نفاسات تنفاس زم قتلات هيوان كغونس كافتم 4 نفاسات نع أمو أبوم نفاس نفس يبلا بيلكا نقرب بلن أنا خا كم تيزا زني تنبه تنفاس دما أتو هيوان كأخون برجارم كأخون أزوي عبي سفرة نمو شعون سبلني أتاود سب زعزات تنتزس بيت إسرائيل إنه لساتهم عزابتنا نقطع تسفنا تقطع نحنا تفينا يملو سلذي تنبه እግዚአብሔር አምላክ ከምቲ ብላሉ ይልካውን ትጎሮ አኔ መቃብራትኩም ትኸፍት አቱም ህዝበይ ካብ መቃብራትኩም ድማ ከውጣአኩም ናብ ሃገረ እስራኤል እውን ከእትወኩም አቱም ህዝበይ መቃብራትኩም ምስ ከፈትኩም ካብ መቃብራትኩም ካብ ምስ አውጣእክዎም አነ እግዚአብሔር ምዃነይ ክትፈልጡ ኢኹም መንፈሰይ ክሕድረልኩም የዋጋ ክትኮኑ ኢኹም ናብ ሃገርኩም ድማ ከፍረኩም እየሞ أنا جابر كم تزاربكم كم دبروا تفوتيهم يبين إسرائيل يسوع كريستوس كوجا إسرائيل قالوا جانا إسرائيل كلام مسؤولين هاليلويا نقدر كلها بإسرائيل مخانو إندات أمنا هاليلويا أفزموت نقدرنا هاليلويا إسرائيل إرشاد مخانو إندات هردنا هاليلويا أبكل تشان إسران حدن روماي أفزبلنا يو نقدر كنز وسر جزء يوسد لو معنتي هاليلويا ننقرنا 5 ذنبنا يوم قالك زيابير سمع خنبلينا هاليلويا قالك زيابير سمع خنبلينا نزموتها نقرنا أوروماي نستبه لنقر قالك زيابير سمع خنبلينا هاليلويا كلاتنا كبزل لنا يو تسينا هاليلويا بك إذا عمت زي هاليلويا مغابراتنا زغفوت له عمت مغان وندات هردانا هاليلويا كل زت عطوة نقر زغفوت له مغان وندات هردانا هاليلويا أنا እግዚአብሔር الخمس استزاربكو 5 قبرون تبايل تصحيف الله هاليلويا يحواتي እግዚአብሔር እንደ አመና እዳውና አልዒልና ሃሌሉያ እስከ በምስጋና አብቀን እግዚአብሔር ንቅረብ በምስጋና አብቀን እግዚአብሔር ንቅረብ ሃሌሉያ አብዝሞት አጻጽምቲ እግዚአብሔር ከኢላዩ ሃሌሉያ ሮማ ያብስተባለ ነገር እግዚአብሔር ከኢላዩ ሃሌሉያ ንሱ ስሙ ኤልሻዳዩ ሃሌሉያ አመስግኖን እግዚአብሔር ሃሌሉያ ለዕል አብሎ ሃሌሉያ تأمنوا እግዚአብሔር هاليلويا نسو هاليلويا أمون أملاخي هاليلويا نسو أمون أملاخي هاليلويا قلي عجون قني نسو سمو إلشارايو هاليلويا سمو إلشارايو هاليلويا اسكنا مسجنون እግዚአብሔር لعل نبلو هاليلويا بعهم روماي زبالكم منجر بعهم روماي زبالكم منجر مقابر ذاتهم منجر لو ما أنتي قبل عليو خنبينا هاليلويا لو ما أنتي ننجرنا قال እግዚአብሔር سمع خنبلينا هاليلويا مغنياتو قال እግዚአብሔር هوت الله هاليلويا إذن قال زين هوتين إذن قال زين منفسين تباهلي تصحيف الله هاليلويا نexavier قال منفسي هاليلويا اسكنا مسجنون حنسا يحواتي هاليلويا نتأمنون እግዚአብሔር እዳውና አልዒልና ይحواتي የማን ጸገምና ኸይራና ሃሌሉያ ምስተኹሉ ዝኸል እግዚአብሔር ኮኔክት ንኹሎ ማዓንቲ ሃሌሉያ ኮኔክት ኹኑም እግዚአብሔር ሃሌሉያ በዝغር ዝመጽኹም ይحواتي ኮኔክት ሆይኮንኩም አይትኺዱ ሃሌሉያ እግዚአብሔር ኣብ ዙፋንዩ ሃሌሉያ እግዚአብሔር ኣብ ዙፋንዩ ሃሌሉያ أتي تنبأ زبالك እግዚአብሔር ኣብ ዙፋንዩ ሃሌሉያ أتي الله زبالك እግዚአብሔር ንሱ ኣብ ዙፋንዩ ሃሌሉያ እዳውኩም አልዒልኩም ይحواتي يعنتكم عميتكم ሃሌሉያ ምስ መንፈስ ቅዱስ ኮኔክት ሆኑ ምስ ያመንጎና ዘሎ መንፈስ ቅዱስ ኮኔክት ሆኑ ሃሌሉያ ኮኔክት ሆኑ ለማዓንቲ ሃሌሉያ ካብ እግዚአብሔር ዝኸውን ነገር አለ ይحواتي ካብ እግዚአብሔር ዝኸውን ነገር አለ ይحواتي ተአመኑን እግዚአብሔር ንሱ ናይ እንደገና አምላኺ نسونا إندجنا أملاخي نسونا إندجنا أملاخي نسونا إندجنا أملاخي كل نجار بمحرز حدث أملاخي كل نجار بمحرز حدث أملاخي كل نجار بمحرز أطبق أملاخي أتانسو أدونايو أتانسو إلهيمي هاليلويا أمسكن واسكي خبز جباء وقعتاس كيمتع خبز جباء علتاس كيمتع يحواتي أمسك هاليلويا نكذابير رسوم زجباء كبري هاليلويا أمسكنوا نكذابير أمسكنوا تأمنوا يحواتي هاليلويا مارا شاكبا سما وربو شيكبا سما شبايا بوس أمسكنوا يحواتي نكذابير لعل أبلو هاليلويا نكذابير لعل أبلو هاليلويا
هاليلويا هاليلويا اكسيابير كوميلنا هاليلويا مقابر حزبي كخفت يلنا هاليلويا مقابرناي حزبي كخفت يلني هاليلويا حزبي زغبرو حزبي مودعت استقق زغبرلو حزبي محتم زغبرلو كخفتي اكسيابير هاليلويا روماي ابستبهله نجر هاليلويا اكسيابير مقابري خفت اكسيابير مقابري خفتي اكسيابير مقابري خفتي حوي حفتي نجر كنسغي اي كالني الكا دمديمكا مقابر زت غايو نجر لو ما عندك سيابير نعوك خفتي هاليلويا لو ما عندك سيابير نعوك خفتي هاليلويا مغنياتو نسو إلشادايو مغنياتو نسو عدنايو مغنياتو نسو خمسة بايكونن كلهم متغلن نتزمد دب كايوها زغل كلكا خمزة لبون يفلت على لغة باهلي تصحيف اللي يحواتي اسكن نكسيابير نتأمن داونا العلنا هاليلويا نكسيابير اسكن نتأمن يحواتي اسكن نكسيابير نؤمنه هاليلويا اسكن نكسيابير نؤمنه يحواتي أمكن نكسيابير كل قليل كم زغن دا سردانا يحواتي أمكن نكسيابير كل قليل مخانون دا سردانا يحواتي أمكن نكسيابير كبير زبهال نجريلن أمكن نكسيابير كبير زبهال نجريلن نسو كل سمو إلشادايو نسو كل سمو خلو زغل كوي هاليلويا هاليلويا أمالغتي أحزاب عين الله ماهرين إذن الله ما يسمعون أملاخنا قنا عب سمايات ينبر زلليها يقبر تبهالي تصحيف الله هاليلويا من زغير كازوبلا زيبولو نغوس نمتاي زغير كازوبلا زيبولا أملاخ هاليلويا هاليلويا نسو لعلوي اسكو وقعات اسكمتو اسكو عللت اسكمتو اسكو فيسكا اسكمتو هاليلويا مرة شاكابوس وربو شيكي باسما شبايا بوس ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ እግዚአብሔር ከአብ ዙፋን ኢየሱስ ክርስቶስ አብ ነገር ኩሉ ጎይታይ ሃሌሉያ ይፈልጥልኩም ይሕዋተይ ቃል አምላክ ክዛረብ ከሎ እንታይ ልመስለኩም ኣብ ዕብራውያን 11 ሃሌሉያ ሰራኻ ኢሉ ሃሌሉያ ነቲ ተስፋ ዘሃባ ሃሌሉያ ነቲ ተስፋ ዘሃባ እሙን ጌራ ስለ ዝቆፀረቶ ነቲ ተስፋ ዘሃባ أمم جرا سلزغرط تايل بقى زرع نمتكال حيل رغبة له هاليلويا اسكنك زعبير زامنا لو معتي اسكنك زعبير زامنا لو معتي كابك زعبير حيل خبالي هاليلويا نكزعبير أمم جرا زغزره نكزعبير أمم جرا زغزره نتي تسفى ذهبوا أمم جرا زغزره اكزعبير كم قالوا يزبل اكزعبير كم قالوا يزبل اكزعبير كم تسفى يزبل اسكن نكزعبير حيل هبوا هاليلويا كبري هبوا نكزعبير هاليلويا نكسيابير هاليلويا أمون غير كان هرا قطير كايو كابك سيابير تقبل نجار الله إلو معتي كابك سيابير تقبل نجار الله إلو معتي صراحة هاليل أتادقو مسكتا صراحة إلو هاليلويا نتي تصفى ذهبا نكسيابير أمون غيرا سلة زغطرتو زرين مسكال حيل رهبات هاليلويا أتانك سيابير أمونو كابك سيابير زلقا نجار الله كابك سيابير زلقا نجار الله كابك سيابير زلقا نجار الله هاليلويا أموني نسو هاليلويا أموني هاك سيابير سكولا قوبه لدي حريس كنكم سيابير سكولو أموني سيابير بنجر كله أموني سيابير بنجر كله صادقيو سيابير بنجر كله أمونيو نكسيابير أمون جيري قطيرين لهم زرين مسكال حيل خقبله أبزموت نجاري حيل خقبله مغامر أبزات هو نجار حيل خقبله سكانك سيابير كبر سكامتو وقعتامتو هاليلويا وراشا كباسا ما شابا يابوس هاليلويا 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 فللي زمزنتي هذا كأمون غير كامل قطاري هاليلويا لو ما عندي مقابر زخفت هاللي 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 هاليلويا حزبي تسفى عبد غرز كايو نجر رماي عبد زبال كايو نجر هاليلويا اتير شارع لو ما عندي أوخ خيديو اتير شارع لو ما عندي أوخ انكساغسي هاليلويا من كساغس نعمل حيكوننا نصبي هاليلويا ناي يسوع كريستوس هاليلويا ناي تير شاداي هاليلويا سمو يبارك سمو العلي بل هاليلويا
لعل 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 اسكال لعل اسكابلو بزقبا هاليلويا أبزقبا لعل بلو هاليلويا لعل اسكابلو هاليلويا يسوع كريستوس قويتاي أما زمران كان حالفنا موت تمليسنا خنمتنا يسوع كريستوس قويتاي هاليلويا كبرينا تلوع الأملاخ يكون كبرينك زيابير يكون سكنا أملاخنا دموق عللتان هاليلويا أملاخوس كيد قبو أين زا أملاخ زي كبرها بو حواتي نتي هاليلويا كسبب زي زبط حنا أملاخنا كبرنا سمو يكون تشكيمو حنجيرو حواتي هاليلويا كاب كل خفو حليو بسلام بدحنن أبزي زبط حنا أملاخ سمو بروخ يكون حواتي اسكان ذا أملاخ كم يزبل خبري زلكم أنا سبحك إيه تسيره أنا سبحك إيه تبق تجير الله يزبل حواتي هاللويا بأملاخ وبحزبلو سبس كان أملاخ كبري هابو حواتي وحيد النمسكانهم هاللويا كم زي راح يكون النقوي تازق بقو هاللويا دموق عللتا دموق عللتا دموق عللتا كسي أبير يجب بقى كايو أملاخنا هاللويا هاللويا حواتي بقسي أبير تمعقب سناي دما قبر عبتها قر تقمت امنتك دليل آمين بقسي أبير تحقوس لبخاز دليو خاء نسوخ بكاين آمين بقسي أبير نتتقاخذ لهم بلوس كحواتي نتتقاخذ لهم بليو بقسي أبير تحقوس هاللويا لبخاز دليو خاء نسو كبكايو كومو بلوم دمصهم ناتا سمعي هاللويا اتي وهابي نسو بيني حواتي هاللويا اتو وهابي نسو بيني هاللويا من كله زخونه نسو بيني እግዚአብሔር ይባረክ አሜን ሃሌሉያ መንገድኻ አብክሲ በቃ ሃሌሉያ حواتي መንገድና ካን እግዚአብሔር ከነማ አቆቢና ሃሌሉያ አቁ ክንወከሊና ንሱ ይንንታዩ ከስልጠልናዩ አሜን አብ እግዚአብሔር ዝተወከለ ሰባይ ሓፍርኒ حواتي አብ እግዚአብሔር ዝተወከለ ሰብ ሰባይ ሓፍርኒ እግዚአብሔር ይባረክ حواتي نجارات قوا هاللويا أنت خبده أنت أبغى زيابير زتسقى عكن مملة الله آمين أبغى زيابير زوكل سب نسلو هاللويا بحكي هاللويا نتغوحي زتردو حواتي نتبتسقعي زتردو سب أوه هاللويا زيابير كبر النبك هاللونا لعلنا بلك هاللونا نسم كان بارخ لنا نسم كان عبيو لنا زيابير نمنتاي عبي خاكسي أبير هاللويا سلطوني خاكسي أبير لعل خلي خاكسي أبير هاللويا مسكانا زلو سبسكي مسكانا يا أتو مقدسكا هارب ريون غسكا بمسكانا يا أتو مقدسكا هارب كريون غسكا نفسي تنافق مهلاوناتكا كمتي تدليو متان كتكونكا نفسي تنافق مهلاوناتكا كمتي تدليو متان كتكونكا هاليلويا هلاونتكا يو موغس كبرتي مهلاوناتكا سيفي حابنا هلاونتكا يو طعمي هوتي مهلاوناتكا ملسينا حتوي عبتي يسوس يزركبلو عقابت هالو ملأت بخلو آمين آمين عبتي يسوس يزركبلو عقابت هالو ملأت بخلو عتابتي يسوس يوي عبتي يسوس يتركبلو عقابت هالو
ملأت اسكدقمو هاللويا عبتي يسوسي تركبلو اقابت هالو ملأت بخلو هاي محضراتك كندي باهي بلا محضراتك كندي باهي بلا هاي محضراتك كندي باهي بلا محضراتك كندي باهي بلا يا أتون بقدست قدسان يا حتنلك تخبر اتان ناردوسي يصبرو اب اقرخا خبري كله يفسس نعخا هاللويا اسكز تردو سبنا زغويتازي هاللويا مسك እግዚአብሔር منبار طعمي ابهلو انه مخان طعمي حواتي عبتن منفسو زلو مخان طعمي هاللويا اسم موسيقى من زمرينا እግዚአብሔር مسكنكم ونزع أملاك الزحواتي نتززقرنا أملاك نمسكنا يوم حواتي هاللويا لعنتنا ناقض رحنا الحين حواتي قلنا ذلو سبعين تمتوك سيابيري بان هاللويا نتستسق لنا نتمتك عملكوك سيابيري بان ኢየሱስ ይተከበሉ ጋበታሎ መጣት በሁሉ አንቺ ኢየሱስ ይተከበሉ ጋበታሎ መጣት የሁሉ አንቺ መንፈሱ ይተከበሉ ጋበታሎ መጣት በሁሉ አታፍ ኢየሱስ ይተከበሉ
ኢየሱስ ይርከበሉ መጋበታሉ መጣትሉ አይ ማሕደራትካ ክንደይ ባህ የብላ ማሕደራትካ ክንደይ ባህ የብላ አይ ማሕደራትካ ክንደይ ባህ የብላ ማሕደራትካ ክንደይ ባህ የብላ كأتون بقدس قدسان كعدلك تخبر حنان ناركوسي صبروا عبدقلخا كبري كله يفسس نحخا كأتون بقدس قدسان كعدلك تخبر حنان ناركوسي صبروا عبدقلخا كبري كله يفسس نحخا يبلا محدراتها كندي باه يبلا اي محدراتها كندي باه يبلا محدراتها كندي باه يبلا يا اتونا بقدس قدسان يا عدنك تخبر حتان ناركوسي الصبرو عبدقرخا كبري كله يفسس نعقا يا أتون عبدس قدسان تخبر حتان نعقوسي الصبرو عبدقرخا كبري كله يفسس نعقا محدراتكا كندي باه اسكداوكم زربح حوال دراتكا كندي باه لا تردعكم هاللويا محدراتكا كندي باه يبلا محدراتكا كندي باه يبلا يا أتون قدس قدسان يا عدنك تخبر حتان ناردوسي الصبرو عبدقرخا كبري كله يكسس نحقا هاللويا اسكي خبروا نزقويتا لوم حواتي زلكم نجر عفس السبت مقويتا زلكم نجر حمو هاللويا عملوا ونز عملا خزيك سي أبير يبال أما عارت مكربابي سمكا بتصوعكو يحدث يحايله كم معارك ممفر بافي سمكا بتصوعكو يحدث يحايله السماء يا مدري بين زدننا كل أسماء عشق زمنا السماء يا مدري بين زدننا ملكوت عويس ومسيح
ያልጠገብኩ ኢየሱስ ነው። ዘምሬው ዘምሬ የማልጠግበው አንስቼ አንስቼ የማለምደው ጸልዬ ጸልዬ የማልጠግበው እስከ ዛሬ ያልጠገብኩ ኢየሱስ ነው። እስከ ዛሬ ያልጠገብኩ ኢየሱስ ነው። እስከ ዛሬ ያልጠገብኩ ኢየሱስ ነው። እስከ ዛሬ ያልለመድኩት ኢየሱስ ነው። እስከ ዛሬ ያልለመድኩት ኢየሱስ ነው። ልዕሊ ኩሉ ኣስማት ኣዝይኽብ ዝበለ ኣብ ሰማይ ኣብ ምድሪ በይኑ ዝገነነ ልዕሊ ኩሉ ኣስማት ኣዝይኽብ ዝበለ ሃሌሉያ ኣብ ሰማይ ኣብ ምድሪ በይኑ ዝገነነ እስከነዚ ጎይታ እዚ ገዛእ ውሽጥና እስከነዚ ጎይታ እዚ ሃሌሉያ ይመለኽ ውሽጥና ኢየሱሰይ ተረከበሎ ጋበታሎ አታውች ኢየሱሰይ ወይ አብቲ ኢየሱሰይ ተረከበሎ ጋበታሎ አትበፍ አብቲ ኢየሱሰይ ተረከበሎ ጋበታሎ አትበፍሎ አሜን ማደራትካ ክንደይ
كنديبا يبلا مهدراتك كنديبا يبلا أي مهدراتك كنديبا يبلا مهدراتك كنديبا يبلا يا أتونا قدست قدسان يا عتنك تخبر عدان ناردوس يصبرو أمغرقا كبري كله يفسس أتازلكم أفسسوا نزبوي تازي هاللويا يقبوي خبري يقبوي عمرو هاللويا سلك كله عدنا نزبوي تازي يفسس معها ناردوس قدست قدسان تخبر عدان ناردوس يصبرو أمغرقا كبري كله يفسس معها يا أتونا قدست قدسان عطنكا تخبر عدان ناردوس يصبرو أمغرقا كبري كله يفسس معها اسكي داونا إن هاللويا هلاونتو بز مشيت زخبنا حواتي سي عبير هلاونت عمو هلاونتو خبنا بوي ያለፈው ሰላሜ መገኘት ነው መዋያ ማደሪያ እስከ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ልውናህ ተስፋዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ልውናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ እዋለው ጠረንህ መዓዛ ይለያል ጌታ አንተን ሳገኝ እረሳለሁ ምድር ላይ መኖሬ ላፍታ እዋለው ጠረንህ መዓዛ ይለያል ጌታ
ያለበት ያለፈው ሰላሜ መገኘት ነው መዋያ በቃ ዘይበሃል ናይ እግዚአብሔር መንፈስ ነዚ ቦታ እዚ ይኽበቦ ሃሌሉያ ናይ እግዚአብሔር ክብሪ ናይ እግዚአብሔር መንፈስ ናይ እግዚአብሔር ህልውና እሳይ ያለበት ያለፈው ሰላሜ መገኘት ነው መዋያ ሃሌሉያ አምልኮን ነዝጎይታዝ ሃሌሉያ ነትዝግቦ ሃሌሉያ ነትሁሉ ዘኽእል አምላኽና ሃሌሉያ እግዚአብሔር ይባረክ ጸሎት ክንጽሊና ሃሌሉያ كبري نهابنا اسكي هاليلويا كبر اسكي نهابنا نغوس هاليلويا نزي امونغونا زلو نغوس هاليلويا نزي امونغونا زلو نغوس هاليلويا اسكي دقيمنا وقعتا دقيمنا خبر اسكي نص هاليلويا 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 اسكي هاليلويا اسكي بولو هاليلويا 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 እግዚአብሔር ይኽበር ሃሌሉያ እግዚአብሔር ይኽበር ሃሌሉያ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ እዩ ኣብ ጉባኤ ጻድቃን እንታይ ያለው ይልዎ ድምጽ እንታይ ያለው ድምጽ ዕልልታን ድምጽ ምድሓንን ኣሎ ሃሌሉያ እስከ ዕልልታ አስቀምጡ ወቃዕታ አስቀምጡ ሃሌሉያ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታይ ይህዋቴ ብርግጽ እግዚአብሔር አሞንጎናይ ብርግጽ እግዚአብሔር ምሳናይ ቃል አምላክ ተዛረብ ኮሎ እንታይሉ አኔ ጉንዱ ወይኔ ይሉ ንስኻትኩም ከ ጨንፈር ይኽም ኢየሱስ ክርስቶስ ጎይታይ እቲ ጨንፈር አሎ ዲብዚ እቲ ጨንፈር መጽሎዲ አታ ጨንፈር ዝኾነስ ከይድ የርኤኒ እቲ ጨንፈር እንተሎ እቲ ጉንዱ ሁሉ ናይ ግድን ኢየሱስ ጎይታይ እቲ ጨንፈር እንተሎ እቲ ጉንዲ ሁሉ ናይ ግድኒ ሃሌሉያ ንስኻትኩም ጨንፈር ኢኹም ኣነ ኸኣ ጉንዴሊ ተባሂሉ ተጻሒፉሎ እቲ ጨንፈር እንድሕራ መጺሎ እቲ ጉንዲ ሁሉ ናይ ግድኒ እስከ ደጊምና ንእግዚአብሔር ክብሪ ንሃቦ ሃሌሉያ ክንጽሊና ኢየሱስ ክርስቶስ ጎይታይ እዚ ዘንበብናዮ ዓንተወይ زعتوي زنبنا يو أبسكيل 37 زلو نعو خنصلينا يسوس كريستوس غويتاي يسوس كريستوس غويتاي شعون السبلني أتاود سبعة تمتي زغل بإسرائيل يوم أنه نساتهم يبلالو حج نساتهم تايبلو عتاتمتنا نغيتي تسفانا خا تغبيتيو نحنا خا فينا هنا يقولوا له ويلو شعو እግዚአብሔር እንታይለው ስለዚህ ተነበ እግዚአብሔር ከምዚ ይብላሎ ኢልካውን ንገሮ እንሆ አነ መቃብራትኩም ከፍት አቱም ህዝበይ ከም መቃብራትኩም ድማ ከውጻኩም ናብ ሃገር እስራኤልን ከእትወክም ኢሉ ኢየሱስ ክርስቶስ ጎይታይ እስከ ኣብዚ ዓመት እዚ ኢየሱስ ክርስቶስ ጎይታይ ሮማይ ኣብዝበልናዮ ነገር ተስፋ ኣብዝቀበጽናዮ ነገር ኣብዚ ነቐጸ ነገር ክንጽል ኢየሱስ ክርስቶስ ጎይታይ እና እግዚአብሔር ቃል ከነዘዚና እግዚአብሔር ካ መንፈሱ ሁልኺ ሃሌሉያ ሮማይ ዝተባህለ ነገር በቃ ስኻትኩም ሮማይ ሳይኮውን ይዝበል ሕማም ክኸውን ይኽእል ኣብ ኣገልግሎት ዘይምኻድ ክኸውን ይኽእል ቃል ኣምላኽ ዘይምባብ ዝኾነ ይኹን ዓጣጽምትና ነቕጽ ጠፊና ኣብ ዝበልኩሞ ነገር ሎሚ ዓንቲ ያው እግዚአብሔር መቃብር ክኸፍት ኢየሱስ ክርስቶስ ጎይታይ እስከ ንጸሊ ኣብዚ ዓመት እዚ ኣብ ዘድከመና ነገር ኣብዚ ዓመት እዚ ኦሮማይ ኣብ ዝበልናዮ ነገር ኣብዚ ዓመት እዚ ኣብ ዝደርበናዮ ነገር ሃሌሉያ ምትሳእ ክኸውን ሃሌሉያ እግዚአብሔር መቃብር ክኸፍት እስከ ንጸሊ እዳውኩም ኣልዒልኩም ጸልዩ ሃሌሉያ ንጸሊ ሓንሳይ ሕዋተይ እግዚአብሔር መቃብር ይኸፍት ይሕዋተይ ጠፋና ኣብ ዝመልኩሞ ነገር
روماي أبزبالكم ونغر نغيتي أبزبالكم ونغر እግዚአብሔር ምልምላም ክገብር ኢየሱስ ክርስቶስ ጎይታይ ሞትና أبزبالكم طفانا أبزبالكم ونغر እግዚአብሔር مغابر كخفتي حواتي أقولكم أبزدربهم ونغر منفساو نغر أبزدربهم ونغر أو مغابر እግዚአብሔር كخفتي እግዚአብሔር هاليلويا فلي حواتي إذاوكم عليكم እግዚአብሔር أمنوا هاليلويا እግዚአብሔር أمنوا هاليلويا كم تعنتو يزنبنا يو هاليلويا موسيقى باني شيء كسابل ليسوس قويتاي كم تعنتو ناي سارة زرانا يو سارها نتي تسفاز هابا أمون جراس لزوج طرتو زرن متكال حلي رغبت كم استوالي حواتي لو ما عندي نجزابير أمون جركم قطروا طفانا أبزبالكم ما نجر نغيشنا أبزبالكم ما نجر نجزابير حدش نجر كجبري نجزابير حدش نجر كجبري نتصلي حواتي حنسا نجزابير نوم منه هاليلويا أبز عمز مسانا يسجرني أبز عمز مسانا يسجرني أبز عمز مسانا يسجرني كابك نجزابير زي كنا نجر مسانا يسجرني هاليلويا كابز عمز زي مودات أكبر لي حواتي نكسيابير زامنوس كإيديريني نكسيابير أمون جرزو قصرو هاليلويا بركت كاب نكسيابير حيل خلق أغلي هاليلويا نجارو خمسة نبرة كهوني هاليلويا مغامر خفت كويتاي هاليلويا أتازنو قصد مغامر خفتي شموخا يسوس نازراوي بحال شموخا يسوس بعل نازريتي بحال هاليلويا عند زرت فوق زغبرة تبايل تصحيف الله أمسكن وي حواتي نتعاملنا نكسيابير هاليلويا نكسيابير مترتار يأكل حواتي نكسيابير أمون كير كان تقطير كاجن هاليلويا نكسيابير مقابر كاي خفتي نكسيابير مقابر خفتي حواتي ساراكوا هاليلويا روماي تبهيلو إدميا خيري تبهيلكن نتي تصفى ذهبا أمون جراس لزقطرتو يسوس قويتاي أتانك نكسيابير أمون جراس لزقطر لديتا أتانك نكسيابير يغا تأمل لهم عنتي ولا ننقراتك نكسيابير يغا تأمل لهم عنتي ولا علميك نكسيابير يغا تأمل لهم عنتي ولا فاينانسك لو ما عنتسك هاليلويا من فل لا يخونسك يا حواتي نكسيابير مقابر كفتي اداوكم عليكم أجوهم إذا قبائي هيواني إذا قبائي منفس قدسي إذا قبائي تنسايو هاليلويا قبائي تنسايو هاليلويا مرة شاكبا سما شابا يابوس حدش نجر الله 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 زموت عطاتمت هيوت كزري هاليلويا روما يزتوبه هلو نجر طفيي عبزبل كايو نجر نغيتي عبزبل كايو نجر لو ما انت فنحني كهوني هاليلويا فنحني كهوني هاليلويا فنحني كهوني هاليلويا اسكغوبه نكسيابير كبري وقعتاس كمصي هاليلويا قربايو يسوس قرباي قربايو زي فل خباي قربايو نسو كابنم نلاعلي قربايو سلي زحالي اسك እግዚአብሔር قربو زخنه እግዚአብሔር ካብትን ፋሰይን ለዓሊ قرباي ዝብል እግዚአብሔር ኣብ ጉዳይ ቀዳማይ ዝብል እስከ ሃሌሉያ قربايو يسوس يقرباي قربايو زي فل خباي قرباي نسو كمان نلاعلي قربايو سلي زحالي قرباي اسكبلو قربايو يسوس يقرباي قربايو زي فل خباي قرباي نسو كمان نلاعلي قربايو سلي زحالي እግዚአብሔር قرباي هاليلويا كابتن فاس كان لعلك እግዚአብሔር قرباي هاليلويا كابوبخا خبدي كان لعلك እግዚአብሔር قرباي هاليلويا نسو ناي لب عركي نسو ناي مدربه عركي هاليلويا اسكن እግዚአብሔር نتامن اسك حزب املاح اداونا لنا اسكن እግዚአብሔር نتامن قرباي يخان والله هاليلويا እግዚአብሔር نتاتل النفس نسو سناي تبايل تصحيف له هاليلويا أنت እግዚአብሔር قرباي أنت እግዚአብሔር قرباي أنت እግዚአብሔር قرباي هاليلويا كابتن فاس كان للعلي قرباي هاليلويا እግዚአብሔር قرباي እግዚአብሔር قرباي እግዚአብሔር حزبي قرباي እግዚአብሔር حزبي قرباي أيو هاليلويا ኢየሱስ ክርስቶስ ጎይታይ
ኢየሱስ ክርስቶስ ጎይታይ እስከ ነትጣኻ ዘለኹ ሞራይ ጥኻ ዘሎ ሞራይ ቀረባኻ ዲ ዘሎ ንጥኻ ዘሎ ሰሞራይ ቀረባኻ ይምሽ እግዚአብሔር ግን ካብትን ፋስካን ለዓሊ ቀረባኻ እግዚአብሔር ግን أنا مزخم زمشيل الله نا إخبار مغرب كمزن يكونن إخبار كابتن فاس كان العلي قربا خايف هاليلويا إخبار قداي كايف هالتوي إخبار نجار كايف هالتوي إخبار كتات لكاي إخبار مساغات رايز يكونها كم حيال جيجناي أتاقو بين إخبار كبرس كاب هاليلويا كبري هاب هاليلويا كبري إخبار هاليلويا يسوع كريستوس قويتاي يسوع كريستوس قويتاي دقيمنا خنصلينا يحواتي تفضليهم እግዚአብሔር ኣብ 2020 ክልተን ከሳግሮኩም እንከሎ ዘዳልወልኩም ነገር ስለዘሎይ እስከ ነዛምን ሰባለዶ ዛምን ሰብስከ እግዚአብሔር ኣብ 2020 ክልተን ከሳግረን ለኸለሲ ገለ ዘዳልወለ ነገር ስለዘሎይ እስከ ዝብል እስከ እግዚአብሔር ኣብ 2020 ክልተን ሕማማ ይዳልወልካኒ እግዚአብሔር ኣብ 2020 ክልተን ሕማማ ነገር ይዳልወልካኒ እግዚአብሔር ኣብ 2020 ክልተን ዘሳገረካ ዘዳልወልካ ነገር ስለዘሎይ እስከ እግዚአብሔር ዛምነን እግዚአብሔር ክብረ ይሃብስከ ሃሌሉያ እግዚአብሔር ዘሳግረን ዘሎ ጽቡቕ ነገር ስለዘለወይ እግዚአብሔር ዘሳግረን ዘሎ ኣብ ልዕሊ ጽቡቕ ሓሳብ ስለዘለወይ እስከ እግዚአብሔር ነመስግኖ ይሕዋተይ أنا كون هيك زار سيطلع كيد تصل زلوا إسكاساتكم كان إخبار أمنوا أبغى تشين إسرائيل كلتنسي إخبار تساقرن زلنا خاسي قال زغمت كالين جر سلوا زلوا يتفعل سلوا زلوا يحوته نحنا كون ذكنا سلنا دال ولا ميمر سخات وقالنا أتاك إخبار نغلتشين إسرائيل كلتن كساقرك إن كله إخبار زدال ولا كان جر سلوا زلوا እግዚአብሔር ዘዳለ ወልካ ነገር ስለዘለይ እግዚአብሔር ዘዳለ ወልካ ክብር አለ እግዚአብሔር ዘዳለ ወልካ ጸጋ አለ እግዚአብሔር ዘዳለ ወልካ ክብር ነገር አለ ንእግዚአብሔር ዘአምን እስከ ነዛ ከተሸኒ እስራን ክልተን ሃሌሉያ እግዚአብሔር ዘዳለ ወልካ ጽቡቕ ነገር አለ ዝብል እግዚአብሔር ዘዳለ ወልካ ሰናይ ነገር አለ ዝብል ሃሌሉያ ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ይሕዋቴ ክልተሸኒ እስራን ክልተን ከም ታራይ ትርአይዋ كم ترى ترايوا كابز غرمكم هيوت نايل أزر ريسان يرو كاب ريسا إخبار أوتيوا ريسا ترايز يكون مسوات أخا إخبار كوت أخلو نتبغى نجاريز كبر إخبار بقى سبب مسمن كهوين مسلوكم كاب ريسان يرو سيتاسيس مسيسوس كوفي لبقابش يسوس قويته أبز عامة الزكوم سلاي خندينا موت أواج كندينا حمام كندايكو أدليلكم يجن نقول سجيركم كما العذر بهوت مسيسوس اللهم هاليلويا كما العذر مسيسوس اللهم هاليلويا سبات عقوب يا ميقرم الله هاليلويا كل سبكا نالعذر اندار عيه يسوس يأمنون يرون أبي يسوس قويتاي يقبل نير يسوس كرسوس قويتاي سكان إخبار نتأمن يحواتي إخبار زدال ولا يتصفق نجار اللوي إخبار زدال ولا يتصفق نجار اللوي أبو قلقلة يتصفق نجار اللو أب حدار يتصفق نجار اللو أب تمر يتصفق نجار اللو أب فاينانس يتصفق نجار اللو أب تخرسيان يتصفق نجار اللو أب تعنا يتصفق نجار اللو زميل سكان إخبار إذاكم على علكم يحواتي إذاكم على علكم أمسكنون إخبار هاليلويا إخبار يمني يحواتي إخبار يمني حواتي إخبار يمني هاليلويا يمني إخبار هاليلويا يمني إخبار هاليلويا زعمنا كوي زمري حواتي زعمنا كوي زعللي حواتي زعمنا كوي أفلب بزنفعي حواتي هاليلويا بإخبار تماما أمسكنوا مسكانا مصي حواتي إخبار كساقركم كله صفونا قرالو هاليلويا موسى خمزي لون يترو إخبار سلينا صفونا قر تزاري بالليل هاليلويا كلتاشين إسران كلتن أنا كنا خويني نبلغ حساب إخبار علو كلتاشين إسران كلتن سليغا أتا تتسلنوت أتا مسكنون إخبار أتا قبعي مرة شاكابوس سلمات حليفي هاليلويا سلمات حليفي هاليلويا أبكلتاشين إسران حدن زد كمكة أداكم مسك خمس مجبوطو يحواتي منفس هاونت عشنت إداكم كم تجبوطو أبكلتاشين إسران حدن زد كمكة أبكلتاشين إسران حدن ألاش زبلكة أبكلتاشين إسران حدن أنا عبخرني إلوز مخالز أبيك نكسيابير أريه خمس جركة نكسيابير يري أريه خمس جركة أنا أمنني خلاق زي عترخبوني أمنني خلاق زي عتريني أمنني عترخبوني خلاق زي هاليلويا
إذا متريوم زلهم قبصاويان دقيم كما يكتريوم نيهم توال تصحيف له حمام انت خوينا اي تريانيغا كان انت خويني تريانيغا دغنات انت خوينا اي تريانيغا سنفنا انت خوينا اي تريانيغا دايم صلاي انت خوينا اي تريانيغا كلام لك زيمبام انت خوينا اي تريانيغا هاي تريانيغا بحلم غاي تريانيغا يسوس كريستوس غويتاي ايرياني اسكبلو هاليلويا ايرياني اسكبلو هاليلويا ايرياني اسكبلو ايرياني اسكبلو ايرياني اسكبلو هاليلويا هاليلويا اسكد امن እግዚአብሔር علتا وقعتا اسكيم هاليلويا يا ጨለማ ዘመን አለፈ አበቃ ሙርኮ መጣልኝ እየጎረፈ አበቃ የሐዘን ሻማ ከላይ ወድቋል አበቃ ሰላም ልቤ አጥቆታል አበቃ በቃ ሲለው አበቃ ወገብን ያበዛው ያስጨነቀኝን ሁሉ ለበጎ ለወጠው ሃሌሉያ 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 እስከ ጸልማ ዘሸግሮኩም ሃሌሉያ መወዳታ እስከበለው ሃሌሉያ ተዛዝሚ ነገር ካስከበለው ሃሌሉያ نحزن كبا خاب لعلي تلعلي اسكبلو هاليلويا نحزن كبا خاب لعلي تلعلي هاليلويا ناي مسكانا خبا تغدينا اسكبلو هاليلويا ناي مسكانا خبا هاليلويا ناي مسكانا كبا هاليلويا بسم زامران كنا خنقصلنا يسوع كريستوس غويتاي እግዚአብሔር ክብር እንደሃብ ሃሌሉያ Birta
زبقنا እግዚአብሔር ተባረክ ተحلفني زبلنا እግዚአብሔር يزسكركنا كبيد كنا تزسكركنا ጎይታ ተባረክ ቀላጽም ከዚህ ተሰከማና እግዚአብሔር ተባረክ ሃሌሉያ መንፈስ ቅዱስ ወራባዲ ላባዳ ላባዲ كل
I
كم زيكاجر بعيني ريو عيتكاجر يخا عيتكاجر يخا وسرحو كم زيكاجر يو عيكاجر إلى تسوي عيو كم زيكاجر بعيني ريو وسرحو كم زيكاجر يخا عيتكاجر يخا عيتكاجر يخا ኢየሱስ ጎይታዩ ኢየሱስ ጎይታዩ መሬትና ሙጉሕዩ ኢየሱስ ጎይታዩ መሬትና ሙጉሕዩ ኢየሱስ ጎይታዩ እስኪ ብዕልልታን ብታቅዒትን ክብርና አምላኽ ኢየሱስ ጎይታዩ ተረድየ ዝብል እግዚአብሔር አሳጊሩኒ ዝብል ናይ እግዚአብሔር ኢድ ምሳይ ነይራ ዝብል ነቲ ዝእመን አሚነዮ ሰጊረዮ ዝብል እስኪ ኢየሱስ ጎይታዩ ባርኽዎ ብዕልልታ ብታቅዒት ዝሰገርና ጸላኢ ፈትዩ ዘይኮነስ እግዚአብሔር ራሕሪሑልና እዩ ጸላኢ ፈትዩ ዘይኮነስ እግዚአብሔር ራሕሪሑልና እዩ አቱም ደቂ እስራኤል ጭራሽ ዘይጠፋእኩምስ አነ እግዚአብሔር ስለ ዘይተለወጥኪ ኢሉ አምላኽና አይልወጥን እዩ ዘመናት አይልውጥዎን እዮም ዓመታት አይልውጥዎን እዮም ንሱ እዩ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ኣብ 2022 ንሱ እዩ ኣብ 2023 ንሱ እዩ ስጋ መፈጸምታ ንሱ እዩ ዝብል እስኪ ሓቢሩ ምሳይ ኮይኑ ንእግዚአብሔር የምልኽ ብዕልልታ ብታቅዒት ሕዋተይ ኢየሱስ ጎይታይ ኢየሱስ ጎይታይ እንኳ ዓብቃዓና ፍርቂ ሰዓት ያ ተሪፋትና ዘላ ክብርና አምላኽ ይኹን እግዚአብሔር ዝተባረኸ ይኹን ንእሽተይ መተንባህታታት ክህብ እሞ ብኡ ቢልና ናብ ቃል አምላኽ ክንሓልፍ ኢና እግዚአብሔር ዝተባረኸ ይኹን ኣብዛ ሳኬት እዚኣ ብዙሕ ነገራት ኣሎ እዩ
ሓደ ካብቲ ሎምሸት እንገብሮ ኩላቶም ዓሸር ክህቡና እዮም እዛ ፌስታል ወይ ከዓ ሳኬት ኣብኣ እዚኣ ኣላትና እያ ስለዚ እታ ሰዓት ምስ ኣኸለት ጎይታ እዩ ካልእ ክብሎ ዝደሊ ምንባብ መጽሓፍ ቅዱስ ኣብ ዓመት እንወድኦ ኣላትና ማለት እዩ ስለዚ ሙሉእ መጽሓፍ ቅዱስ ንምንባብ ቃል ኣምላኽ ኣዝዩ ኣገዳሲ ስለ ዝኾነ እዚኣ ተዳልያትልና ኣላ ክብርና ኣምላኽ ይኹን ከምኡውን ኣነ እዚ ነገር እዚ ይውሕደኒ እዩ ኣብ ሓፂር ግዜ ክውድኦ ድሌት ኣለኒ ንዝብል ከዓ ብሰለስተ ወርሒ ትውዳእ መምርሒ ጋይድ ተዋሂባትና ኣላ እግዚኣብሔር ዝተባረኸ ይኹን በዚ እውን ክኸይድ ክግስግስ ንዝደሊ እዚኣ እውን ተዳልያ ኣላ ከምኡውን ተወሳኺ ሓድሽ ክዳንን መዝሙር ዳዊትን ወሲኽና ከነጽንዕ እንድሕር ደኣ ደሊና እዚኣ እውን ወሲኽና ከነጽንዕ ንኽእል ኣይ እትን ኣይጥዕመንን እዩ እቲ እውን ኣይጥዕመንን እዩ ዝብል ፕሊስ እዛ ሓድሽ ኪዳን ምስ መዝሙር ዳዊት ኣብዛ ዓመት እዚ 365 መዓልታት ክንውድአን ቃል ክነኣቱ ምስ ገዛእ ርእስና ምስቲ ኣብዛ ዓመት ዝሒዝኩሞ ዘለኹም ፕላን እቲ ቀዳማይ ፕላን ቃል ኣምላኽ ክኾነልና በዚ ኣሕዋተይ ንኹልኻትኩም ብዩቱብ ብዙም ንትከታተሉ እዚ ነገራት ዝኽንብል ንደሊ እግዚአብሔር ዝተባረኸ ይኹን ኣብዚኣ ዘለና ግን ሒዝናዮ ንኸይድ ነገር ስለ ዘሎ እዚ ክብል ይደሊ ሕጂ ኣሸርስ ተዳልያ እንድሕር ደኣ ኮይና ኣሸርስ ከተዝርዋ ይደሊ ክብርና ኣምላኽ ይኹን ንሳ ምስ ዘርናያ ፓስተር ሙሴ ቃል ኣምላኽ ከካፍለና እዩ ፓስተር ሙሴ ቃል ኣምላኽ እንካፈለሉ እዋን እዩ ኢየሱስ ጎይታ እዩ እግዚአብሔር ይመስገን ይሁን ሃፒ ኒው ይር ኢየሱስ ጎይታ እዩ ሃፒ ኒው ይር ርሑስ አዲስ ዓመት እግዚአብሔር ይመስገን ይሁን ኩላትና መጽሐፍ ቅዱስና አንተ ጥቅስና ነብቢና ናይዛ ዓመት መሪሕ ጥቅስና ተኸውን ጥቅሲ ኣብ ገላትያ ምዕራፍ 5 25 ዘላ ክነውጽና እሞ እግዚአብሔር ይመስገን ነዛ ቃል እዚኣ አንቢብና አጽር ቃል እግዚአብሔር ድማ ክንሪና እግዚአብሔር ይመስገን እንተኸይልኩም ቦጌርና ክንጽልይ መታን እግዚአብሔር ይመስገን ታጠቅሰ ሓንቲያ ንኽብር ቃል አምላክ ግን ካብ ዘለናዮ ክንትስእ በፍቅር አምላክ አተኩም እግዚአብሔር ይመስገን ሓደ ክልተ ሰለስተ ኩላትና በህብረት ነንብባ ገላትያ ምዕራፍ 5:25 ህይወት በመንፈስ እንተ አልያትናስ بمنفس كأ نملالس الراي ددهرين بقر نبلا هيوت بمنفس انت عليات الناس
ካብዚ ብዝላዕለ ድምፂ ክትገብሩ ትኽእሉ ኢኹም ኣጀኹም ህይወት ብመንፈስ እንተኣለያት الناس ህይወት ብመንፈስ እንተኣለያት الناس ብመንፈስ ከዓ ንመላለስ ዝቃል እዚ ናብ ልብና እናኣተወ ንኻልኣይ ግዜ ክንደግሞ ኢና ህይወት ብመንፈስ እንተኣለያት الناس بمنفس كأ نملالس نسالساي جزء كابز القلب زبالة دمس إيجوي تيسوس يبارككم هيوت بمنفس أنت عليات الناس بمنفس كأ نملالس بمنفس تملالس ولو أمتي كبر لكم بمنفس زيابير تملالس ولو أمتي كبر لكم مس منفس زيابير هاللويا ህብረትኩም ዘለኩም ዝምድና በኢየሱስ ክርስቶስ ስም ስትም ዝብለሉ ምሱ ትመላለሱሉ ንኡ ትሰምኡሉ ደድህሪው ትኸዱሉ አመት በኢየሱስ ክርስቶስ ስም ይግበረልኩም ጎይታ ደጊምና ነመስግነካሎና ክብር ሁሉ በስም ኢየሱስ ክርስቶስ ናአኻ ይኹን እግዚአብሔር አምላኽና ናቦናን ሕጂ ድማ ንጽልያሎና ንስኻ ቅዱስ ቃልካ ክትበና ክትዛረበና በዝምሸት እዚ እግዚአብሔር አቦይን ነፍስ ወከፍና ንስኻ ክትዛረብ ለምነካለኹ نأي ززارب باريخاون بيسوس سم بمنفس كادقفني قالك እግዚአብሔር አቦይ بنصر وز كلاريتي እግዚአብሔር አቦይ بصقخا كم مهرت كازتلاله ناب حزبخا እግዚአብሔር አቦ ከመሐላለፍ መታን ክትረድአኒ በኢየሱስ ስም ለምነካለሁ ልብ ነፍስ ወከፍና ይከፈት አይንት ነፍስ ወከፍና ይከፈት በብርሃንካ ብርሃናሪየና ካብ ቃልካ በኢየሱስ ክርስቶስ ስም ተአምራት ክንርኢ በኢየሱስ ክርስቶስ ስም ንስኻ ደግፈና ክብር ሁሉ በሽም ኢየሱስ ክርስቶስ ናአኻ ይኹን አሜን ጎይታ ኢየሱስ ይባረክኩም ኮፈሉ እግዚአብሔር ይመስገን እግዚአብሔር ይባረክ ዛ ገላትያ ምዕራፍ 5 25 ካብ ደብዳቤና መቼም ናሓንቲ መስመሪና መዚዝና ወጪና ዘለና ቅድሚኡ ዘሎ ድሕሪኡ ዘሎ ገሌልና በዛ ምሸት እዚ አይንኸይድኒና ሓጺር ነዛ አመት እዚ አተኾነና ነገር ጥራይ ክንህዚና ካለ ጊዜ ከም ፈቃድ እግዚአብሔር አቡ ብዝርዝርና አቱ ግን ኢማጂን ደብዳቤው መጀመሪው ተፈልጦለካ መወዳእቱ ተፈልጦለካ አቡ ዘሎ ሐሳብ አጸቢቁ ክርዳአካ ግን ቅድመ ህጂ አብዝ ዘለና ሰባት ገላትያ መጽሐፍ አንቢብና ስለዝኾና ትርድኡን ስለዝኾንኩም ከም ዘለዎ ክኸይድ እግዚአብሔር ይመስገን ገላትያ ምዕራፍ 5 ናይ መንፈስ ቅዱስ ምዕራፍያ ብዙ ብዛዕባ መንፈስ ቅዱስ ጳውሎስ ድተዛረበሉ ምዕራፍዩ ገላትያ ምዕራፍ 5 بفلاي دما أماني ويدما حدا كريستيان مس منفس قدوس كما يجرو كملالس كم زقبو أبزي مرافزي بزو تزاريب الله مرافها مشتا قطر 10 تشدوش تندهر كيدكم بمنفس أنت تملالس كميلو قبر سجا تمني سجا سنتي تقبروني خم أي كتفت أموني خميلو قطر 10 تشمون تدما ورد تيلكم دما بمنفس أنت تمرحكم دمايلو تحت هجي أيكونكم من دمايلو أبصران كلتنا نسران سلسن دما كلاتنا نفلتو حسب دمالو فرمنفس دما زيلو دما بزعبا فرمنفس دما تنتشأت دما زرزيروي نجرنا اتامرافن بارك أدم مود أدما زازن ببنا ياك على الله بمنفس هيوت بمنفس أنت عليات الناس بمنفس كأن ملالس زها تقصزيا أبز سمونو زي أبزه مسستنتن كواجلة درجة كلنا كريستنا حسابسي زهازن دجبت أتني هيواتي لنا بمنفس أنت عليات الناس بمنفس كأن ملالس زعمت زيا تexhortation تخليتيا كلت حركات يمزلو هيوت بمنفس أنت علياتنا بمنفس كأن ملالس بمنفس نملالس تاتئزاز تازبلنا زلو اتي اكزورت تزقبرنا أولوس نزوم سبقلاتيان بمنفس قدوس دمانا أنا زتساسا أنا زلوس بمنفس نملالس زبل أبتقاهم نزلو سب بمنفس تملالس بلولي እግዚአብሔር ይመስገን ናብትኻል አይ ገጽ ድማ ዙሪ ልኩም በመንፈስ ተመላለስ በሉ እግዚአብሔር ይባረክ አሜን ክብረና አምላክና ይሁን
ክልተ ሓረጋቴን በሓፂሩ ክንሪአን እታ ናይ መጀመርያ ከም ዝበልኩኹም ህይወት እንተ አልያትናስ ኢሉ በመንፈስ ድማ ንመላለስ እጅታ በመንፈስ ንመላለስ ንዝብል ነገር ከምጽኸሎስ ጳውሎስ እንታይ ያምጽ ይመስለኩም በመንፈስ ንመላለስ ብደረቁ ካብዝ እዝዘና ካብዝ ነግረናሲ ንምንታይ በመንፈስ ክንመላለስ ከም ዝግባአና አቀድሙ ነጊሩና ህይወት በመንፈስ እንተ አልያትናስ በመንፈስ ከአንመላለስ ክልተሽን እስራን ሓደን ብዙህ ከቢድ ዓመታት አንሰርቴኒቲ ዝመልኦ እንታይ ከም ዝኸውን ዘይፍለጥ ግን እግዚአብሔር ተሰኪሙ እግዚአብሔር ደግፉ ዶ አብዚ ያብጽሁና አሎ ኢየሱስ ጎይታዩ አብዛ ትመጽእ ዘላ ዓመቱን ማንም ሰብ ከድኩም ተተሓትዎ ህጂ ኤክስፐርት whatever አይነት ነገር በልዎ አብ ዓለምሲ አሎ ዝባሃል ፖለቲከኛ ዲዩ ገለዲዩ ህጅኮ ሊደርሺፕ ዝባሉ ንባሉሲ ዝተሳአነሉ እዋን ንክፈት አይ ንእጾ ድማ ከም ዝባይ ይኹን አይ ከም ዝባይ ይኹን መጻኢሲ እንታይ ከም ዝኸውንሲ ማንም ክፈልጦ ዘይከአለ ጊዜ ነህና ግና አመንቲ የህዋተይ ዘጨንቅ ነገር ዝመልኦ ዓለምን ከባቢን እኮ እንተለናት ኩነታት ግና መንፈስ ቅዱስ ዘሎና ሰባቲና ህይወትና ድማ ናቱ ያ ንሱ ናብት ዝደልዮ ዘበለ ሁሉ ድማ ከመርሃናዩ ሃንትስ በመንፈስ ከአንመላለስ ኢየሱስ ክርስቶስ ጎይታዩ ስለዚህ ታቀዳመይ ተخመጽሞን አብ ተኸለይቲ ታ ሐረግ ክምለሲ ህይወት በመንፈስ እንተ አልያትናስ እጅዛ ሐሳብ እዚኣ አብ ዝተፈላለየ ናይ እንግሊሽ ቨርዥን ክሪአ ከለኹ እንታይ ብል መስለኩም if we live in the spirit ከም እንደገና ድማ if we live to the spirit አይነቱን ከስምዕ ኸል in the spirit to the spirit if we drive life from the spirit እጂ ሰለስተ ነገራት ረአዩ ጠቅለል አቢለ ደሃን ከጨብጠኩም ክፍትኔ አብ ተሐድሽ ትርጉም ናይ ትግርኛና ከምዝ ዝብል ንረክብ በመንፈስ ህይወት ዝረኸብና እንተ ደአ ኮይና በመንፈስ ህይወት እንተ ደአ ዝረኸብና ኮይና አብአ በመንፈስ ከአ ንምበር ይብል እጂ ናይ መጀመሪያ ነገር ክርዳአና ደለዎ ጳውሎስን አብዚ ዝዛረበና ዘሎ ክንጭብጦ ዝግባአናሲ ህይወት በመንፈስ ተቀቢልና ኢና ዳግም ክንውለድ ከሎናስ ወይታና ኢየሱስ ክርስቶስ ንዲቆዲሞሲ እተኻ መንፈስ ዝውለድ እንታይ ኢልወሎ መንፈስ እዩ ነና ዳግም ካብ መንፈስ ተወሊድና ካብ መንፈስ ድማ derived ሆነ ካብ መንፈስ ድማ ዝወፀ ህይወት አሎና ገላትያ ምዕራፍ 2 እስራ ድማ እንደህር ከድኩም ጳውሎስ እዛ ዝነብራ ዘለኹ ህይወት ኢሉ ህጅናቲ አይኮነትን ናይ ክርስቶስያ ኢሉናሎ ህጂ እዚዩቲ መጀመሪያ መሰረቱ ምዕራፍ 3 እንደህር መጽይኹም እቲ ናይ ገላትያ መጽሐፍ ብምሉኡሲ ጽድቅ ዝርከብ በእምነት እዩ በጸጋ እዩ ዝብል ነገር ከረደኸሎሲ አቱም አያሹ ሰብ ገላትያ ኢሉወምሲ ምዕራፍ 3 ቁጥር 1 ቁጥር 2 ሓደ ሕቶ ሓቲትዎም ነይሩ አደ ነገር ጥራይ ከሓተኩም ኢሉዎ ታሕቱ ድማ እንተያ መንፈስ ተቀበልኩምሲ በግብር ሕግዶ ወይስ በእምነት እጂ ጳውሎስ ዝፈልጦ ንሳቶሙን ዝፈልጥዎሲ መንፈስ ተቀብሎም የምዞም ሰባት ስለዚህ መንፈስ ካብ ተቀበልኩም ሕጂ ዝብል ዘሎ ካብዝ መንፈስ እዚ ሓድሽ ህይወት ካብ ረኸብኩም ውሽ ክርስቲያን ኩሉ ክፈልጦ ዝግባ በዚ ምሸት እዚ ድማ እዛ ናይዛ ዓመት እዚ መሪሕ ቃልና ወይ ድማ እግዚአብሔር ዝብለና ዘሎ ንመን ያመስለኩም ትሰርሕ ንአማኒ በመንፈስ ተመላለሱ ንዝብልሲ በመንፈስ ዝመላለስ መጀመሪያ ህይወት ካብ መንፈስ ንዘለው ህይወት ካብ መንፈስ ዘይብሉ በመንፈስ ከመላለስ እንተይሉን አይክልዩ ከመይገሩ
ሕግ እንድህር ኣለካ እንተ ኾይኑ ብሕግ ድማ ተመላለስ ብሕግ ንበር እዩ ጳውሎስ ግን ዝብል ዘሎ ህይወት ያዘላትኩም ትናይ ኣምላኽ ህይወት ዘዊ ኣምላኻዊ ህይወት ካብ ዘለኩም ንስኻትኩም ናይ ኣምላኽ ካብ ኮምኩም ህይወትኩም ንኡ ካብ ሃብኩምሞ እምበኣር ሕጂ ድማስ ንመንፈስ እንታይ ገበሩሉ ተመላለሱ ወይ ድማ ንመንፈስ ኦውነርሺፕ ናቱ እንታይ ዝበሃል መሪህነት ናቱ ጋይዳንስ ተቀበልኩም ምስኡ ደኣ እንታይ ገበሩ ተመላለሱ እግዚአብሔር አምላክ ዝተመስገነ ይሁን ኢየሱስ ጎይታ እዩ ስለዚህ ኢን ሰመሪ እንታይ ያታ ናይ መጀመሪያ ሐሳብ ናብዚያ ቀድመ ምስጋረይ ዳግም ክትወለዱ ከለኹም ሓድሽ ህይወት በመንፈስ ቅዱስ ረኺብኩም ይኹ ተቀበልኩም ይኹ መንፈስ ቅዱስ አባኹም ፈርዘር ተኺና ድማ መህደሪኡ መንበሪኡስ ገይሩኩም እዚ ዝብል ሐሳባት ይዘለው ስለዚህ ዳግም ተወሊድኩም በመንፈስ ህይወት ካብ መንፈስ ቅዱስ ካብ ተቀበልኩም መህደር መንፈስ ቅዱስ ካብ ኮንኩም ናይ መንፈስ ቅዱስ ካብ ኮንኩም እምባር ህጂ give it all በመንፈስ ዳ አንታይ ግበሩ ተመላለሱ ንመንፈስ ዳ አንታይ ግበሩ ንበሩ እግዚአብሔር አምላክ ዝተመስገነ ይሁን ክርስትና ካብ ዝጅምር ክሳብ ዝውድ ይህዋተይ ናይ መንፈስ ቅዱስ ምስ መንፈስ ቅዱስ በመንፈስ ቅዱስ እዩ ኩሉ ነገር ገና ክንድህን ከሎና አብ ጎይታ አብ ዘይነበርናሉ ጊዜ ሙታቲና ነርናኩ ምንም ዘይንፈልጥ ነገር ግን አብት ሙታት ከሎናስ መጽዩ በመንፈስ ቅዱስ ርት አምጽዩ ስለ ጽድቂ ስለ ኃጢያት ስለ ፍርድ ረትዩና አምጽዩ ድማ ቃሉ ከፊቱልና አብሪሁልና ክንስቦ መታን ንክርስቶስ ኢየሱስ ክንጥምቶ ንቀራንዮ መስቀል ክንርኢ ዝተገብረልና ክርዳአና መታንሲ በመንፈስ ቅዱስ ኮይኑልና ሕጂ ዝኻብ ኮነ ናብራኹም ህይወትኩም ኩሉውን በመንፈስ ይሁን ይዝብለና እግዚአብሔር ይመስገን በመንፈስ ከአንታይ ንግበር ይሉና ንመላለስ በመንፈስ ከአበሉ ላይ ንመላለስ በመንፈስ ከአ ንመላለስ እዛ ንመላለስ እትብል ሀደር ባዕተ በረኸት አለዋ በአኽድ ክንሪእሞ በሐንቲ ሐሳብ ድማ ክዛዝመይ በመንፈስ ንመላለስ ናይ ክርስትና ህይወት እንተሪእኹም አብ ካለ ቦታውን በመምልላስ ወይ ድማ ወክ ብዝብል ነገር ሲ ተገሊጹል መምልላስ ክርስትናስ መምልላስ ኤፌሶን ወችማኒ ዝጻሐፋ መጽሐፍ አላ ብዛዕባ ኤፌሶን ሲት ታዕረስታ ባላ ወክ ስታንድ ያትብል ንኤፌሶን ሲ በሰለስተ ገይሩ መቃቂልዎ ማለትዩ ታሲት በክርስቶስ ኢየሱስ ምስዳህና አብ የማናቦ ተቀምጥና ይና ስለዚህ ተገብረልካ ነገር ሲ ተረዳ እንዲያ ካምራፍ 4 ተጀምሩ ድማ አነ እሱር በጎይታ ጳውሎስ ይሉ ታመቀይሮ ሳያምሽ ነትዝ ተጸዋሁ ሙሉ ጽዋአ ብቁአት ኮይንኩም ክትመላለሱ ምራፍ 4:5 ድማ ተመላለሱ ከመይ ከምትዝ ተጸዋሁሞ ክነግረና ዝጸንሐ ሐሳባት ሲ በረኸትኩም ፍለጡ ከመይ አይነት በረኸት ከም ዝረኸብኩም ብኡ ድማ እንታይ ግበሩ እዩ ተመላለሱ ንበሩ ብኡ ንበሩ ተመላለሱ ንበሩ ያ ብኡ ንበሩ ያ ክርስትና ዘያ እጂ ምስታ መምልላስ ግን ታበረኸታ ክንሪያ በሐጽሩ ሃደ እዛ ተመላለሱ ከም ዝበልኩም አብ ሐድሽ ትርጉም ናይ ትግርኛ መጽሐፍ ቅዱስ መንባሪያ ትብል ስለዚህ ህጂ መምልላስ እንድህር ኮይኑ ክርስትና ድማ በመንፈስ ተመላለሱ እንድህር ንበሃላለና እንተ ኮይና መንፈስ ቅዱስ ሲ ሃደ እዚ ቀጻልነት አለው ማለት እዩ ከመርሃና ከሎ ከወስደና ከሎ ኮንቲኒቲ ዘሪእና መምልላስ እንተ ያለው መስለኩም ቀጻልነት አለው ሰንበት ናብ ቸርችኽን መጽጥራ ይደ ይኮነ መንፈስ ቅዱስ ዘዛረበና ዘመርሃና ወይ ገሊኦም ከም ዝገብርዎ አብ ህይወት ዘመኖም ሲ ሓንቲ ማዓልቲ ንመርዓ ጥራዩ ናይ መንፈስ ቅዱስ ምርሂት ገለመለ ዝመጽ ዝመስሎ ኖ በቃ መላእክ ድሪኡ ገለ በቃ ህልም ዝሪኡ ገለ ኖ every day ሰንበት ምሳኻ ኮይኑስ ካብ ሶኒ ክሳዕ ቀዳም ሽዱሽተ ማዓልቲ ንገዛ እርስኻ አይሃድገካኒ መንፈስ ቅዱስ ሲ እቲ በመንፈስ ተመላለሱ ተይሉናስ አብ ኩሉ ምስኡና እንመላለስ ኢየሱስ ጎይታይ ቀጻልነት አለው ካላይ ነገር ድማ መፈጸምት አለው ህጂ መቼም ስራፈት ዝሆነ
ምንም ነገር ደይብሉ ጥራዩ ናበይ ከኸይድ ከምዝ ሐሰበ ኢንድ ጎሉ ከይ ሐሰበስ መንገድ ዝጅምር ወክ ዝጅምር እሞ መንፈስ እናመርሐና በመንፈስ ተመላለሱ እንደህሪልናስ መንፈስ ዘብጽሐና አለው ኢየሱስ ጎይታዩ አብ ክልተሽን እስራን ክልተን ናብቲ መፈጸምታኹም መንፈስ ቅዱስ ከወስደኩም ናብትኽን ከዶ ዝግባአና ዘበለ ሁሉስ ከወስደናዩ እሱ ሰቂሉሲ ዝመርሕ ሰቂሉ ዝወስድ አይኮነን ከወስደና ከሎ ከመላለሰና ከሎሲ ናብትኽን በጽሑ ዝግባአና ናብዩ ከእትወና ኢየሱስ ጎይታዩ ሳልሳይ ደማር አይ ሐዲጉልና ከም ንመላለስ ከለና እዚ ወክዚ በመንፈስ ዝተመላለሰ በመንፈስ ክፍተን መታና በረኻዝ ወፀ በመንፈስ እና ተመላለሰ ነበረ ጎይታ አሎና አርአያ አሎና ስለዚህ እዚ መንገድ እዚ ሰኢልና ይኮንና እንኸዶ አርአያ አሎና እዚ መምልላስ እዚ በረኸትና ዝዩ ኢየሱስ ክርስቶስ ጎይታዩ ራብዓይ ድማ እንታይ በረኸት አለው መስለኩም እዚ መንፈስ እዚ በመንፈስ መምልላስ በፍላይ ትብል ማፓሎና ሕጂ መንፈስ ቅዱስ ካል ነገር ካብዝቃል ወጻኢ ወይ ድማ ምዝቃል ዝጻረር እኮ ይምጻልና እዚ ናይ መንፈስ ቅዱስ ቃል እኮ ንሰባት መንፈስ ቅዱስ ገሊጹ መንፈስ ቅዱስ ደሪኽዎም ዝጽሐፍዎ ስለዚህ ከምታ አንቶ ይስተባሃልና ናብዝቃል ዝናእተና ክንከድ ከለና ናይ ህይወትና ማፕ ናይ ህይወትና መንገድስ አብዝቃል እዚ ያለው ኢየሱስ ክርስቶስ ጎይታዩ በቃሉ እና መርሐና ናብተ መፈጸምታ ከምጻና እግዚአብሔር ይባረክ በዚህ አخوት ናትና ሕጂ በመንፈስ ክንመላለስ መታ ናትና ተራንታዩ ናትና ግደ ህይወት በመንፈስ እንተ አልያት الناس በመንፈስ ከአንመላለስ በመንፈስ ንኽንመላለስ መታ ክልተ ነገራት አለው ነህና ክንገብሮም ዝግባአና ሓንቲ በቀጻልነት ንመንፈስ ቅዱስ እንታይ ምግባር ይደሊ ማለት እዩ መስማዕ ይደሊ ሱኽ መርሐና መታ መስማዕ ንመንፈስ ቅዱስ መስማዕ ቃሉን አንብብ አንቶ የተባይልና ምሽ ቃሉን አንብብ ከለና በቀጻሊ መንፈስ ቅዱስ ከዛረበና መቼም ካለ ፌስቡክ ገለና ራና እኮ አይኮነን ድምጽና እግዚአብሔር ከመጽ አብትናይ መንፈሳዊ ነገር አብት ቃሉ ገለክን ሁሉ ከለናዩ በቃሉ ጌሩስ ከሪእና ከዛረበና ቃሉ እንዳንበብናሲ ከመጽዩ ስለዚህ ነህና ክንገብሮ ዝገባአና ንስማ ታኻለይት ድማ እንታይ መስለኩም እሱ ከዛረብ አይሐድግኒ ምዝራብ ከመርሐና ግን ድማ ነህና እንታይ ንግበር መስለኩም ንተዓዘዙ አብ ሓደ መጽሐፍ ዘንበብኳ ያስ ድማ ደበለት እንትክክል ያይለ ብዙ ጊዜ ከምዚ እንብል ይሉ መንፈስ ቅዱስ ንስኻ ናተይ ናይ ህይወተይ ድራይቨርሲ ኩን ንብል ይሉ ኖ ግን አይከውንን ይቆሙ ይሉ ድራይቨር ደይኮነሱ ዝኸውን ደሊ ፓሴንጀር ሲት ይቀመጥ ዝደሊ ድራይቨር ተኾይኑ እሱ ይዝውራ ማለት እሱ ምንም ስራሕ ይብልካል ኖ ህይወት ተሪእሁማ ምርጫታት አለዋ ከከም ፍቃድና ይናውኮ ክንከይድ ኩል ጊዜ ግን አብተ ፓሴንጀር ሲት ኮፍ ይብልሞ እንታይ ይብል መንፈስ ቅዱስ የተሳካለይቲ ጸልየላ ንኹስቱ ሓፍተ ካብለካ ተሲኻ ካብታ ድቃስ ምጽላይ ምእዛዝ ተናትከ ገለ ጊዜ ድማ ንኹስቶስ ይብለካ መንፈስ ቅዱስ ጀነረሲቲ አርእዮ ገለ ነገርሲ ሓቦ ይብለካ ተአዚስካ ማሐብናትከ ያኮ መንፈስ ቅዱስ ግን አብታ ፓሴንጀር ሲት ኮይኑስ ከምዝ ሌፍት ራይት ድብልሲ ይነግረካ ንክርስቶስ ኪድ ወንጌል ንገሩ መስክረሉ ዳ ይብለካ ህራ ይልካ በታ ሰዓት እትያ ምናልባት ካለ አገዳስ ትብሎ ነገር ህደጋ ቢልካ ብር ይልካ ሄድካ ከተብል ከለኻ ሽኡ ተአዚስከ መንፈስ ቅዱስ ከምዝና መርሐና ከኸይድ ከሎ ድገርመኩም ነገር ብዙኮ ክንጸር ንኸሊና ፍሩትፉል ንኸውን ግን ፍረዘለዎም ሰባት ንኸውን ግን ንሱ ዝብለና ነገር ተአዚዝና ክንገብር ከለና ንመንፈስ ቅዱስ ምእዛዝ ይኹነልና ንመንፈስ ቅዱስ ምስማዕ ይኹነልና ዘአመት እዚ ከምዚ ሕጂ አብ ሓድሽ አመት ብዙ አይተለምደን ግን ካብ ኩላትና ካብ ዘለና የብድድ ንበል ሞጀኹ ነታሽም አኹማው ጽዋ ሓንቲ ብዝግታ አይነት ጸሎት ክንጽሊና ዳህራይ ንመዘምራን ናብ ዝኽጽውኦም
ኢየሱስ ጎይታይ ኢየሱስ ጎይታይ ብዙ ጊዜ በአውያት ለልብ ዝበለ ድምጽታቲና ምሽን እውጅ ሎም ግን ሓንት ነገር መንፈስ ቅዱስ ክንሓቶ ኢና ክንጽልይና እግዚአብሔር አምላክ ተመስገን ሁላህና ይዳውና ነዘርግህም እግዚአብሔር ይባረክ ጎይታ መንፈስ ቅዱስ በልዎ ከሰማዓካ ይደሊ ሃሌሉያ ንድምጽኻ ክሰምዕ ድምጽኻ ድማ ክእዘዝ ስኻ ከምቲ መርሃኒ ስኻ ናብቲ ትወስደኒ ዘበለ ሁሉ ክኸደልካ በመንፈስ ክመላለስ ሃሌሉያ ኣብቲ ንሱ ዝብለና ኪሳራ የለን ይሕዋቴ ኣብቲ ንሱ ዝመርሃና ሃሌሉያ ሪግሬት የለን ሃሌሉያ በዚ ጸሎት እዚ ነዛ ዓመት እዚ አንእተዋ እግዚአብሔር ይባረክ ናይ መንፈስ ቅዱስ ዓመት ትሆነልና በመንፈስ እንመላለሰሉ ዓመት በኢየሱስ ስም ይሆነልና መንፈስ በኢየሱስ ክርስቶስ ስም ንህይወትና ንመንገድና ንሁለንተናና ዝቆጻጸረሉ ዓመት በኢየሱስ ስም ይሆነልና ልብና በኢየሱስ ክርስቶስ ስም ብናይ መንፈስ ቅዱስ ነገር በኢየሱስ ስም ይተሐስ ንመንፈስ ቅዱስ በኢየሱስ ክርስቶስ ስም ሴንሲቲቭ በኢየሱስ ስም ይግበረና ንኡ እንሰምዕ ንኡ እንዘሰባት በኢየሱስ ስም ይግበረና ንድምጹስ በኢየሱስ ክርስቶስ ስም ሸለል ከይንብሎ መታን ጎይታ መንፈስ ቅዱስ ነፍስ ወከፍና ይደግፈና እተን ሃሌሉያ ኳይትሊ ናብ ልብና ድመጹና የመንፈስ ቅዱስ ድምጽታት ብዙ ጊዜ ዝሰገርናዮም ብዙ ጊዜ በኢየሱስ ስም ዘይተዓዘዝናዮም ዘዓመት እዚ ግን በኢየሱስ ስም ከሞ አይሆን ዘዓመት እዚ ግን በኢየሱስ ስም ከሞ አይሆን መንፈስ ንዝብለና ዘበለ ሁሉ በኢየሱስ ስም ንእዘዘሉ ዓመት በኢየሱስ ስም ይግበረልና ሃሌሉያ ምልልስና ናትና ወክ ናትና መንገዲ ናትና ጉዕዞ ሁሉ በኢየሱስ ስም ዝተባረከ ፍረዘለዎ መታን ክኸውን ብሽም ኢየሱስ ክርስቶስ ከማህበር መንፈስ ቅዱስ ይምራሃና ድምጽ መንፈስ ቅዱስ አይረሃቀና የዛና በኢየሱስ ስም ንመንፈስ ቅዱስ ዝተኸፍታ ይሁና ብሽም ኢየሱስ ክርስቶስ ሃሌሉያ ሃሌሉያ ኢየሱስ ጎይታዩ መንፈስ ቅዱስ ስሙ ይባረክ ሃሌሉያ በቃሉ ዝመጸና ጎይታ ሃሌሉያ ናይ እግዚአብሔር መንፈስ ዝተባረከ ይሁን ሕዋቴ ሃሌሉያ ኩላህና ባህ በለና በዚህ ያው አምላክ ሃሌሉያ ክልተሽን እስራን ሐደን ከይዳ ሕዋቴ ክልተሽን እስራን ክልተን አቲና እግዚአብሔር ይመስገን እልልታ ነዛ አምላክ እዚ ምስጋና ነዛ አምላክ እዚ ሃሌሉያ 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 ናይ እግዚአብሔር ቃል እንታይ ብል መስልኩም እግዚአብሔር ይመስገን ሃሌሉያ ካብ ጥንቲ ንምድሪ ፈጢርካያ ሰማያት ግብረ እዳው ኻዮም ንሳቶም ክጠፉዮም ንስኻ ግና ትነብር ኩላቶም ከም ክዳን ክበልዮም ሃሌሉያ ከም ልብስውን ክትልውጦም ኢኻ ክልወጡውን እዮም ንስኻ ግና ከም ቀደምካ ኢኻ ዓመታትካ ከቱ ኣይውዳእን እዩ ሃሌሉያ ዓመታቱ ከቱ ዘይውዳእ ጎይታ ዓመት ክቕየር ዓመት ክልወጥ ንሱ ንዘለዓለም ዝነብር ጎይታ እዚ ዘሎ ዘመናት ክለዋወጥ ሃሌሉያ ዘይቅየር ጎይታ ነዚ ሎሚ ከቢቡና ዘሎ እግዚአብሔር ይመስገን ከምዚ ንሕና ከም ድሌትና ንቕይሮ ክዳን ዝቀያይር ኣምላኽ ኢና ነምልኽ ኣምላኽና ይልወጥን እዩ ሕዋቴ ዓመታትካ ከቱ ኣይውዳእን ይበል እዚ ጉባኤ ንስኻ ግና ከም ቀደምካ ኢኻ ዓመታትካ ከቱ ኣይውዳእን እዩ ንስኻ ግና ከም ቀደምካ ኢኻ እልልታ ሃሌሉያ ሳይ ራባሽ አባሴት ራባሎ ባስያ ባህ እንዳበለና ክነምልኽ ኢና ሳይ
ኢየሱስ ንስኻ ፍሉይኻ ባላማት መላእኽቲ ዝተኸበብካ ብሞገስ ብክብሪ ዝተኸለልካ ፍጥረት ዘፍረ ኩሉ ዝግዘአልካ ጎይታ ኢየሱስ ንስኻ ፍሉይኻ
ኢየሱስ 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 ሃሌሉያ ሰይ እስከ ሙዚቃ ባባያሳን ባባያሳን ተመለክ
كله يخاف لعل كله يخاف لعل كله يخاف كاف تزل عليه لعل زبل كاف تزل عليه هاللويا كبري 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 هاللويا كبري بتزيد على هاللويا يخبر زقبو هاللويا زمن لك زقبو عمله هاللويا على العزبة لعملاق يجلك هاللويا كم تزل على العزبة لعملاق هاللويا كبري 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 هاللويا نزا أملاخ زي أملخ زي تقبط له هاللويا كاب عمت ناب عمت كاب زمان ناب زمانات زس هجرنا أملاخ كبري نعو يخون هاللويا كبري نعو يخون هاللويا سكم تقواتخون بإجزابيرها تصنع هاللويا سكم تقواتخون بإجزابيرها تصنع نسحق زمانات ترى الله هاللويا نسحق عمتات ترى الله هاللويا هاللويا حجها أخن زمر لنا هاللويا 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 من برنا بنا زمر لنا هاللويا كبري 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 هاللويا منبري منبري اكزابير منبري منبري اكزابير منبري منبري اكزابير منبري املاك مخبري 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 اكزابير مخبري مخبري اكزابير مخبري مخبري اكزابير مخبري مخبري اكزابير مخبري املاك مخبري منبري اكزابير منبري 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 اكزابير منبري منبري اكزابير منبري عملاق مخبري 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 اكزابير مخبري مخبري اكزابير مخبري مخبري اكزابير مخبري مخبري اكزابير مخبري عملاق مخبري منبري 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 مخبري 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 أملاخي منبري أملاخي مخبري أملاخي مخبري أملاخي مخبري أملاخي منبري أملاخي منبري أملاخي مخبري أملاخي منبري هاللويا زمن عللتا زمان زمان عللتا زمان زمان مسعنا زمان زمان عللتا زمان زمان مسعنا زمان زمان عللتا بأهايو زمان متيولي زمان مسكنا زمان زمان مسكنا بأهايو زمان متيولي زمان عللتا زمان زمان عللتا زمان زمان مسكانا عللتا زلوا مسكانا زمك قالوا سبت له هاللويا هاللويا زمان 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 مسكانا نرادي اتيب على النهار على النهار عم سمايات زد وتعفى أملاخي منبري نرادي تيبل على النهار
መንበሪኻ አምላኸይ መንበሪኻ አምላኸይ መንበሪኻ አምላኸይ መንበሪኻ አምላኸይ መንበሪኻ አምላኸይ መንበሪኻ መንበሪ ምዃንካ ዓይነይ ሪኣትካ ዓይነይ ሪኣትካ ይግረም ኣለኹ ብስራሕኻ መንበሪ ምዃንካ ዓይነይ ሪኣትካ ዓይነይ ሪኣትካ ክብርህብ ኣለኹ ኣትያ መለስካ ኣትየ መለስካ ኣትያ መለስካ ኣትየ መለስካ ኣትያ መለስካ ዘምር ዘምር ይብለኒ ኣሎ ውሽጠይ ዘምር ዘምር ይብለኒ ኣሎ ውሽጠይ ዘምር ዘምር ይብለኒ ኣሎ ውሽጠይ ዘምር ዘምር ይብለኒ ዓልል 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 ይብለኒ ኣሎ ውሽጠይ ዓልል ዓልል ይብለኒ ኣሎ ውሽጠይ ዓልል ዓልል ይብለኒ ኣሎ ውሽጠይ ዓልል ዓልል ዝለል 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 ይብለኒ ኣሎ ውሽጠይ ዝለል ዝለል ይብለኒ ኣሎ ውሽጠይ ዝለል ዝለል ይብለኒ ኣሎ ውሽጠይ ዝለል ዝለል ይብለኒ ኣሎ ይብለኒ ኣሎ ውሽጠይ ይብለኒ ኣሎ ውሽጠይ ይብለኒ ኣሎ ውሽጠይ ብኣኻዩ ዘመን መፂውለይ ዘመን ምስጋና ዘመን ዘመን ብኣኻዩ ዘመን መፂውለይ ዘመን ምስጋና ዘመን ዘመን ምስጋና ዘመን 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 ኣማእከል እያዋ ኣማእከል ቅዱሳን ኣማእከል ቅዱሳን ኢየሱስ ኣማእከል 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 እያዋ እግዚአብሔር ኣማእከል ቅዱሳን ኣማእከል ቅዱሳን ኢየሱስ የብልካን ተወዳዳሪ የብልካን ተመሳሳሪ የብልካን ተወዳዳሪ የብልካን ተመሳሳሪ ነገሥታት ትሸይር ነገሥታት ተውር መንከንሲ ጌርካይሎ ካየለ ማሕደርካ ቁልምጤ ብስጋን ደምን ዘይስተ ብዙሓት መንምሲሎ ተፈለጡኻ ኣቤት ቦታኪ ባዕቶ ኣሰርካ ኣፍሮይ በትኾን ብዘለዓለ ምስጢር ጠቢብ ከቢባን ምስገው ኣልፈላታ ኢልካያ ክነርዶን ዘመናት ወርሓት እያየሩ ኣብ ዝፋን ካለኻ ኢየሱስ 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 ንበሎ ኢየሱስ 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 የብልካን ተወዳዳሪ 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 የብልካን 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 ተወዳዳሪ የብልካን ተወዳዳሪ የብልካን ተወዳዳሪ የብልካን ተወዳዳሪ የብልካን ተመሳሳሪ የብልካን ተመሳሳሪ የብልካን ተመሳሳሪ የብልካን ተመሳሳሪ የብልካን ተመሳሳሪ የብልካን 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 ተመሳሳሪ የብልካን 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 የለህም ተወዳዳሪ የለህም ተወዳዳሪ የለህም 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 ተወዳዳሪ የለህም ተወዳዳሪ የለህም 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 ተወዳዳሪ የለህም
ተወዳዳሪ የለህም ተወዳዳሪ የለህም ተወዳዳሪ የለህም ተወዳዳሪ የለህም ተወዳዳሪ የለህም ተወዳዳሪ የለህም ተወዳዳሪ የለህም ተወዳዳሪ የብልካን ተወዳዳሪ የብልካን ተወዳዳሪ የብልካን ተወዳዳሪ የብልካን ተመሳሳሪ የብልካን ተመሳሳሪ የብልካን ተመሳሳሪ ህያዋ ኢየሱስ ከማኸል አማኸል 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 ህያዋ ኢየሱስ ከማኸል አማኸል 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 ኢየሱስ ከማኸል የብልካን የብልካን ተወዳዳሪ የብልካን ተመሳሳሪ የብልካን ተወዳዳሪ የብልካን ተመሳሳሪ ነገሥታት ትሸይር ነገሥታት ተውር መንከዚ የኃይሎ ዝኸስር አየለ ማደርካ መንግስቲ ብስካ የምንዘግልካ ብዙሓት መየለፊሎ በልቡኻ ወጠቂባቶ ኣሰርካ ኣሰርካ ኣቡረይ በትሖ ብዘልዓለ ምስኪ ጠቢብ ጠቢባን ንሱ ኣልፈላካ ካያጅኮ ዘመናት ወርሓት ክቀያየሩ ኣዝፋዓካ ኢየሱስ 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 ሃሌሉያ ኢየሱስ ኢየሱስ ይጽዋዕ مقح فرحة مزمار عيقالت مهما لي سوي السفل مسكرها تليتي خساس وجه أبكي لي زلوم مقح فرحة مزمار عيقالت مهما لي سوي السفل مسكرها تليتي خساس وجه ሰማይ አብ ምድሪ መኒናኻ መሳሊ መለኮት መለኮት ሰማይ ብዛንካ ወሰና ፍቅሪ ንእነ ተበልካ ሽዑ ይትጠመኒ ንእነ ተበልካ ሽዑ ይትጠመኒ ሽዑ ይትጠመኒ ከቢርካ بمأخذ بحري مقيت لوكا عمل المايات قدنا لوكا عصر كيركب عكايلها صرح كهولوي ماني مسكا يمسح الكا دمعي وحدها أما أخذ اسبوع كبير بيتا يمسح
ካብ ክንደይ ካብ ክንደይ ኣውፂኻኒ ካብ ሒዝዋኒ ብኢድ ኣውፂኸኒ ካብ ክንደይ ካብ ክንደይ ኣውፂኻኒ ካብ ሒዝዋኒ ብኢደይ ኣውፂኸኒ ካብ ክንደይ ካብ ክንደይ ኣውፂኻኒ ካብ ሒዝዋኒ ብኢደይ ዝህል ተመሰለ ምልኩ ግን ገይታሎ ኣይትፍራሕ ኣይትሸበር ዋዕልታኸዩ እግዚአብሔር ኣይትፍራሕ ኣይትሸበር ዋዕልታኸዩ ኣይትፍራሕ ኣይትሸበር ዋልታኸዩ ኣይትፍራሕ ኣይትሸበር ዋዕልታኸዩ እግዚአብሔር ኣይትፍራሕ ኣይትሸበር ዋልታኸዩ ኣይትፍራሕ ኣይትሸበር ዋዕልታኸዩ እግዚአብሔር ኣይትፍራሕ ኣይትሸበር ዋልታኸዩ እግዚአብሔር ኣውፂእኒ ካብ ክንደይ ካብ ክንደይ ካብ ክንደይ ካብ ክንደይ ኣውፂኻኒ ካብ ክንደይ ሒዝካኒ ብኢደይ ኣውፂኻኒ ካብ ክንደይ ካብ ክንደይ ካብ ክንደይ ክንደይ ኣውፂኻኒ ካብ ክንደይ ሒዝካኒ ብኢደይ ብኢደይ ሒዝካኒ ብኢደይ ሒዝካኒ ብኢደይ ሒዝካኒ ብኢደይ ሒዝካኒ ብኢደይ ሒዝወና ብኢዱ ሃሌሉያ ዝፅዋዕ ከለኹ ይሰምዓኒ ረድኤት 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 ጸሎተይ ካብ ርሑቕ ዝቕልበሉ ረድኤት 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 ክምርከኽ ከለኹ ዝሰምዓኒ ረድኤት ረድኤት ጸሎተይ ካብ ርሑቕ ዘቕልበሉ ረድኤት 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 ዝሓለፍክዎ ጎደት ተኽብረኒ ኣለኻ
ሃሌሉያ ክብርን ሃብነ መንፈስ ቅዱስ ክብርን ሃቦ ሃሌሉያ ኢየሱስ ጎይታ እዩ ኢየሱስ ጎይታ እዩ እግዚአብሔር ይባረክ እጅግ ኬክ ኣብዚ ሒዞሙልና ክመፅኦም እግዚአብሔር ምስጋና ይሁን ነው አሐድ ክትውዒ ሓፍትና ሓሬ ሓፍትና ሰላም ቤቡ ሓራሊኺ ኬክ ቆርፃልና ኣብዚ ክንፅውዕን ኢና እሞ ምስ መዘምራን ኮይና ደጊምና ከዓ ንኣምላኽ ከነመስግን ኢና
ብዙሕ ዕልልታ ብዙሕ ኣምልኾ ብዙሕ ዘማሪ ኢየሱስ ብዝማረይ ንዓኻ እምበር ኢየሱስ ንምንዳሞ ብዝማረይ ንዓኻ እምበር ኢየሱስ ንምንዳሞ ምግልጋለይ ንዓኻ እምበር ኢየሱስ ንምንዳሞ ምግልጋለይ ንዓኻ
አለቴ አባ መድኃኒቴ የምታመንበት ሆነኝ ረዳቴ ሆነኝ ረዳቴ በዙሪያዬ ሆኖ ጠላት ሲያውከኝ ያሸነፈኝ መስሎ ሲፎክርብኝ በጨነቀኝ ጊዜ ወደ አንተ ጮኽኝ ሰማይን ዝቅ አድርገህ ከፍ አልክልኝ አቤቱ እወድሃለሁ አቤቱ እወድሃለሁ እግዚአብሔር አለቴ አባ መድኃኒቴ የምታመንበት ሆነኝ ረዳቴ ሆነኝ ረዳቴ እግዚአብሔር አለቴ አባ መድኃኒቴ የምታመንበት ሆነኝ ረዳቴ ሆነኝ ረዳቴ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ናኻ አምላኸይ ናኻ ናኻ ኢየሱሰይ ናኻ ናኻ አምላኸይ ናኻ ናኻ ኢየሱሰይ እልልታዬ እልልታዬ እልልታ እልልታዬ እልልታ እልልታዬ እልልታ እልልታዬ ልበል ናኻ አምላኸይ ናኻ ናኻ ኢየሱሰይ ናኻ ናኻ አምላኸይ ናኻ ናኻ ኢየሱሰይ ዋቴ ከመስግነካ ከፊት ካለኝ ደገ ጽድቅኻ ዋቴ ስምካ አዲስ ምስጋና ባፈይ ተርፍ ዋቴ ከመስግነካ ዘምሩ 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 ካለኝ ዘምሩ ጽድቅኻ ዋቴ ስምካ ሃሌሉያ አዲስ ምስጋና ባፈይ ተርፍ ስለዚህ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ናኻ አምላኸይ ናኻ ናኻ ኢየሱሰይ ናኻ ናኻ አምላኸይ ናኻ ናኻ ኢየሱሰይ ናኻ እልልታዬ እልልታዬ እልልታ እልልታዬ እልልታ እልልታዬ ናኻ አምላኸይ ናኻ ናኻ ኢየሱሰይ ናኻ አምላኸይ ናኻ ናኻ ኢየሱሰይ ናኻ አምላኸይ ናኻ ናኻ ኢየሱሰይ አይጎደልኩም ካብቲ ዝና ይከኣልና ሁልጊዜ ምሳል ይጎድለኒ እናበላኻ ብተኣምር ከምረነሎኻ ምስክርካ ይርካና ኣለኻ አይጎደልኩም ካብቲ ዝና ይከኣልና ሁልጊዜ ምሳል ዝጎድለኒ እናበላኻ ብተኣምር ከምረነሎኻ ምስክርካ መናለ ምስክር ናይታ ናይታ ምራታምና እግዚአብሔር ናይ ብተኣምር እተንብር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ
ሃሌሉያ ሃሌሉያ ከምቲ ዝመፀና ቃል ብመንፈስ እግዚአብሔር መምራሕ ክኾነልና ሕዋቴ እስከ ቀሲልና ነዛ መዝሙር ክንዝምራ ኢና እግዚአብሔር ይመስገን እቲ መንፈስ ናብ ዝኸዶ እቲ መንፈስ ናብ ዝመርሐና ንሕና ናብ ዝደለናዮ ዘይኮነ እቲ መንፈስ ናብ ዝወስደና ከምቲ ዝመፀልና ቃል በኢየሱስ ክርስቶስ ስም እዚ ቃል እዚ ኣብ ልብና ክሕተም እግዚአብሔር ክረዳና ሃሌሉያ ደመና ወርዶ ከቦና መንፈስ ቅዱስም ተሰጥቶና ኢየሱስ በክብር ቆሞ ይታያል ወደ መቅደሱ ይመራና ዝመርህ መንፈስ ሃሌሉያ ደመና ምርሃን እንዳበልናዮ ደመና ወርዶ ከቦናል መንፈስ ቅዱስም ተሰጥቶናል ኢየሱስ በክብር ቆሞ ይታያል ወደ መቅደሱ ይመራናል ለመወዳታ ሃሌሉያ ደመና መምራህ ይኹነልና ሕዝብ አምላክ ወርዶ ከቦናል መንፈስ ቅዱስም ተሰጥቶናል ኢየሱስ በክብር ቆሞ ይታያል ወደ መቅደሱ ይመራናል ነዚ መራሒና ዝኾነ መንፈስ ነኽብሮ ሕዝብ አምላኽ ነዚ መራሒና ዝኾነ መንፈስ ሃሌሉያ እግዚአብሔር መንፈስ ሃሌሉያ ኢየሱስ ክርስቶስ ጎይታይ እስከ ካብ ዘለና ኩላታት ተሲና ማሙዳ ገና ተሰጆም ኢየሱስ ጎይታይ ኩላትና ተሳጆም ዝቦታ ቦታ ሓርነት አሜን ዶ አታ አሜን ዶታ እግዚአብሔር አምላኹ አመንኩ ዝኾነ ህዝቢ ኻስከ ነቂምካ ወኻዕታ ዓለታ አስከምቶ ሃሌሉያ ሃሌሉያ ስሙ ይባረክ ሃሌሉያ ኢየሱስ ጎይታይ ይሕዋቴ ኣብ መንፈሳዊ ዓለም ከረዳእኩም ድሕሪ ዝኾነ ይኹን ቃል መንፈስ ኣሎ ኢየሱስ ጎይታይ ትፈልጡ ዲኹም ናብ ዶክተር ክትከይድ ከለኻ ሞ ቆፀራ ክሕዝ ዘለ ዕለት 10 ኖ ዕለት 10 እዙ ትሑዚ ሞ 10 ሓደ እዙ ትሑዚ እናበለ ኩሉ ድሕርዳ ትሑዝ ኮይኑ ትሑዚ ይገብረካ ምሽ ኣብዚ 2022 ብሙሉ ብናይ እግዚአብሔር ቃል ክንሕዞ ኢና ኢየሱስ ጎይታይ ብሙሉ ብናይ እግዚአብሔር ቃል ክትሓዚ ሃሌሉያ ፀላእ ክመፅእ ከሎ ኖ ኣብዚ መዓልቲ እዚ ትሑዚ ኣብዚ መዓልቲ እዚ ኦልሬዲ ብቓል ኣምላኽ ሒዝዎ ኣሎ ሃሌሉያ ኣብዚ ወርሒ እዚ ኦልሬዲ ብቓል ኣምላኽ ሒዝዎ ኣሎ ሃሌሉያ እስከ ደቂምና ወቓዕታ ዓለታ እስከ ነምፅእ ሃሌሉያ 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 ኢየሱስ ክርስቶስ ጎይታይ ትፈልጡ ዲኹም ኣሕዋተይ ባላ ንበልዓ እንታይ ኢልዎ ኣብ በሪ ኻውፅኡ እስከ ነዚ ህዝቢ እዚ ርገመለ ኢልዎ ንሱኻ ኢልዎ ኖ እዚ ህዝቢ እዚ ምሩቕ እሞ ኦልሬዲ ምርቓዊ ስለ ዘሎ ክረክቦ ይክእልኒ ኢልዎ በልናዓ ብሰሜን ተበልካ ምሩቕ በልናዓ ብምዕራብ ተበልካስ ምሩቕ ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ኣብቲ ዓንቶይ ዘንበብናዮ ሕዝቅኤል 37 እንታይ ኢልዎ ነቶም ሬሳ እንታይ ነቶም ዓጣፅም እንታይ በሎም ኢሎ ቃል ኣምላኽ እንታይ ገበሩ በሎም ኢሎ ስምዑ በሎም ኢሉ ኢየሱስ ክርስቶስ ጎይታይ ሕጂ ናይ እግዚአብሔር ቃል ክንእውጅ ኢና ኢየሱስ ክርስቶስ ጎይታይ እዚ ዓመት እዚ እንታይ ተባሂሉ ኣሎ እስከ ሰምዐ እንታይ ሰማዕኹም እንዲኹም እዚ ዓመት እዚ ናይ ምንታይ ዓመት እዩ ብመንፈስ እንታይ ንገብረሉ ብመንፈስ እንመላለሰሉ ዓመት ኢየሱስ ክርስቶስ ጎይታይ ደድሕረይ ክደግሙ ኢኹም ክንእውጅ ኢና ካብኡ ንፓስተር በረኸት ኩቤ ካብኡ ክንውድና ኢየሱስ ክርስቶስ ጎይታይ ደድሕረይ ድገሙ ኢየሱስ ክርስቶስ ጎይታይ ብዋጋ ተዓዲገ እሞ ናይ ገዛ ርእሰይ ዘይኮንኩ ናይቲ ኣበይ ሓጂሩ ዘሎ መንፈስ እየ ናይቲ ኣበይ ሓጂሩ ዘሎ መንፈስ እየ ውሉድ ኣምላኽ ብመንፈስ ኣምላኽ ይምራሕ ጽሑፍ እሞ እዚ ዓመት እዚ ብመንፈስ ኣምላኽ ዝምራሓሉ ዓመት እዩ ብሙሉእ ኣዋርሕ ብሙሉእ መዓልታት ብሙሉእ ሰዓታት
بملو دقائق بملو سكندات بناء እግዚአብሔር መንፈስ ይሕዘለኹ ዓመታይ በሙሉ بناء እግዚአብሔር መንፈስ ዝተታሕዘዩ ስለዚህ ጸላይ ኣብዚ ዓመት እዚ ኣባይ ቦታ ጊደ የብልካን ከምቲ ከብቲ ናብለሰ ዝመርሖም ከምኡኻ መንፈስ ኣምላኽ ናብ ዕረፍቲ ይመርሖም ጽሑፍ እሞ እዚ ዓመት እዚ ናብ ለሰ ናብ ዕረፍቲ ብመንፈስ ኣምላኽ ዝምራሓሉ ዓመት እዩ እቲ መንፈስ ሓቂ እቲ መንፈስ ናብ ኩሉ ሓቂ ክመርሓኩም እሞ ጽሑፍ እሞ እዚ ዓመት እዚ በቲ መንፈስ ሓቂ ዝምራሓሉ ዓመት እዩ መንግስቲ ኣምላኽ ብመንፈስ ቅዱስ ሰላምን ሓጎስን እያ እሞ ስለዚ እዚ ዓመት እዚ ብመንፈስ ቅዱስ ዝምራሓሉ ዓመት እዩ እስከ ወቓዕት ኣምጡ ሃሌሉያ ባቃ ኣነ ትፈልጡ ዲኹም ኣሕዋተይ ክልተ ዓመት የድለኩም ዘለኹ ብፍላይ ጾምን ጸሎትን ኣብ ዝግበረሉ ዓመት ንገብር ኢና ምሽ ዓመተይ ብምሉእ ብናይ እግዚኣብሔር ቃል ይሕዞ ብደም ኢየሱስ ክርስቶስ ይሕዞ እንታዋይ ዝኾነ ብደም ኢየሱስ ክርስቶስ ሓሊፉ ናባይ ክቐርብ እንታዋይ ዝኾነ ናይ እግዚኣብሔር ቃል ሓሊፉ ናባይ ክቐርብ ኣብ ዓመትና ናይ እግዚኣብሔር ቃል ተዛሪብና ኢና ሃሌሉያ ኣገልገልቱ እስከበሉ ሃላልታ ሓዊ ዝገብር ጽሑፍ እሞ በዚ ዓመት እዚ ብሓዊ ዘገልግለሉ ዓመት እዩ ነገር ኩሉ ብሓዊ እዩ ዝምቅር ጽሑፍ እሞ እዚ ዓመት እዚ ብመንፈስ ቅዱስ ዝምቅረሉ ዝጥጣዓሉ ዝዕንብበሉ ዓመት እዩ እስከ ዘኣመነና ክብሪ ይሃብ ሃሌሉያ እግዚአብሔር ክብሪ ሃቦ ሃሌሉያ ስሙ ይባረኽ ይሕዋቴ ብፍላይ ቶም ብእምነት ዝኣወጅኩም ዓመትኩም ተታሒዙ ጸላእ ክመጽእ ከሎ እዚ ኣብ ወርሒ ከምዚ ድገብረኒ ኣብ ወርሒ 6 ኣብዚ ኣይሰርሕኒ የሱስ ጎይታይ ወርሒ 6 ናይ እግዚኣብሔር ጽባሕ ናይ መን ያለ ቃል ክዛረብ ከሎ ጽባሕ ናይ መን እያ ጽባሕ ናይ እግዚኣብሔር ዓመት ናሓለወ ዶ ወርሒ ናሓለወ ዶ ገለ ኣይሰርሕኒ ዓመትካ ብምሉእ ብደም ኢየሱስ ክርስቶስ ተሸፊነ ሃሌሉያ ብቓል ኣምላኽ ተታሒዙ ሃሌሉያ ኩሉ ትሕዙ ሃሌሉያ ጸላኢ ርኢ ከብለካ ከሎ ሃሌሉያ እዚ ትሕዙ ብዛዕ ናብ ሰሌ ክመጽእ ከሎ እዚ ደኣ ዓመት ሙሉ ኣትሒዝዎ እንዲ ናብ ካልእ ደኣ ኸይድ ናብ ፓስተር በረኸት ኣትሒዝዎ እንዲ ናብ ተስፌ እዚ ደኣ ትሕዙ እንዲ ክብል ኢየሱስ ክርስቶስ ጎይታይ እግዚአብሔር ይባርኩም ኢየሱስ ክርስቶስ ጎይታይ ድሕሪ ፕሮግራም ብሓባር ኬክ ክንበልዕ ኢና ሕጂ ንፓስተር በረኸት ኣብዚ ክፅውዕ እሞ ክንውድና ኢየሱስ ክርስቶስ ጎይታይ እግዚአብሔር ይባረክ ክብርና ኣምላኽ ይኹን እስከ ህድእ ኢልና ድማ ሕጂ ነዚ መንፈስ እዚ ግደን ዕድልን ኣብ ህይወትና ክንወይና እግዚአብሔር ይመስገን መንፈስ ቅዱስ ጨዋ እዩ ሰዓት ዘፍቀድካሉ እዩ ኣብ ህይወትካ ዝዓዪ ሰዓቲ ዝሃብካዮ ዕድል ድማ እዩ ስርሑ ዝገብር እና በቓል ኣምላኽ ኣቡና ወዲ ገብረ ብዘድገመና መዘምራን ብዘመሩልና መንፈስ ቅዱስ ኣብ ህይወትና እንዳሰርሐ እዩ እጂ ኸዓ ሞር ኣፍልጦ ናሃቦ ኣብ ህይወትና ምስቲ ተዛረብናዮ ድምፂ ምስቲ ዝበልናዮ ኩሉ ቃል ኣፍልጦ ናሃቦ ንመንፈስ ቅዱስ ንሱ ከም መጠንቲ ዘፍቀድናሉ ብኡ መጠን ስለ ዝቋጻጸር እግዚአብሔር ይመስገን ሃሌሉያ እዚ ዓመት እዚ ናይ መንፈስ ቅዱስ ዓመት ብመንፈስ ቅዱስ ሓይሊ እንመላለሰሉ ዓመት እዩ ክንብል ከለና
ስጋ ድምጽ ዘይብሉ ዓመት ማለት እዩ አሜን ዶ ስጋ ዘይራእየሉ ዓመት ማለት እዩ በመንፈስ ቅዱስ ጥራይ ሃሌሉያ ኣብ ልበይ ዘለኻ መንፈስ ቅዱስ አባይ ትነብር መንፈስ ቅዱስ ኣብ ልበይ ዘለኻ መንፈስ ቅዱስ አባይ ትነብር መንፈስ ቅዱስ ኣብ ልበይ ዘለኻ መንፈስ ቅዱስ መንፈስ ቅዱስ ሕይወተይ ግዛ አባይ ትነብር መንፈስ ቅዱስ መንፈስ ቅዱስ ሕይወተይ ግዛ ኣብ ውሽጠይ ዘለኻ መንፈስ ቅዱስ አባይ ትነብር መንፈስ ቅዱስ ኣብ ልበይ ዘለኻ መንፈስ ቅዱስ አባይ ትነብር መንፈስ ሬዲያላ ባጋያናስ ኣብ ውሽጠይ ዘለኻ መንፈስ ቅዱስ መንፈስ ቅዱስ ሕይወተይ ግዛ አባይ ትነብር መንፈስ ቅዱስ መንፈስ ቅዱስ ሕይወተይ ግዛ በዛ መዝሙር እዚኣ ክንውዲእና ኩላትና ኣዳውና ሓፍ ኣቢልና ሃሌሉያ ኣብ ልበይ ዘለኻ መንፈስ ቅዱስ አባይ ትነብር መንፈስ ቅዱስ ኣብ ልበይ ዘለኻ መንፈስ ቅዱስ መንፈስ ቅዱስ ሕይወተይ ግዛ አባይ ትነብር መንፈስ ቅዱስ መንፈስ ቅዱስ ሕይወተይ ግዛ ንሱ ብምልኣት ይቆጻጸረና ንድምፁ ዝግዛእ ሕይወት በዛ ዓመት እዚ ንመሪሕነቱ ዘቐድም ሕይወት በዛ ዓመት እዚ በቃኝ የማልለው ይለፈኝ የማልለው ሰለቸን የማልለው ያንተ ልወናህ ታየኛለበት ያለፈው ሰላም መገኘት ነው መዋያ ማደሪያዬ በቃ የማልለው ይለፈን የማልለው ሰለቸን የማልለው ያንተ ልወናህ ደስታዬ ያለፈው ሰላሜ መገኘት ነው መዋያ ማደሪያዬ መገኘት ነው መዋያ ማደሪያዬ አውቀዋለሁ ጠረንህ መዓዛ ይለያል ጌታ እሱ ካለ እረሳለሁ ምድር ላይ መኖሬ ላፍታ አውቀዋለሁ መዓዛ ጌታ መዓዛ ይለያል ሻዲያላ ባርዲያላ ባጋስታ ሞሬ እሱን ሳገኝ እረሳለሁ ምድር ላይ መኖሬ ላፍታ ዲዮኖስ ትሬቬኔ ዲ ካትሮ ካሳያማ ሚንታ አሮቤ
ሻላጋን ታርዲያሞስ ተለፈዲያም በመንፈስ መተማመን ናፈቀኝ ካንተ ጋር በመንፈስ አሜን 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 እንደ ጠሊቅ አሜን ናፈቀኝ ካንተ ጋር በመንፈስ መሰወር ናፈቀኝ ካንተ ጋር በመንፈስ መሰወር እረፍት አልሰጣቸው ለዓይኖች ሸፋሽፍ እስኪያዩ ያንተን መገኘት ጉልበቴን እስኪዝል ይንበርከክ ደጅና ናፍቆቱ አንተ ነህና ፍስሐዬ ደስታዬ አለኝታዬ መታዬን አንተን ካለ ሁሉ እንዳለ ይሰማኛል ምንም እንዳልጎደለ ፍስሐዬ ደስታዬ አለኝታዬ መከታዬን አንተን ካለ ሁሉ እንዳለ ይሰማኛል ምንም እንዳልጎደለ ለመወዳት ተኸምዝሎ በቃ የማልለው የለፈ የማልለው ሰለቸን የማልለው ያንተ ለወናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ መገኘት ነው መዋያ ማደሪያዬ መገኘት ነው መዋያ ማደሪያዬ ቅዱስ እግዚአብሔር ዘላለማዊ አምላኽና ብጎይታ ብኢየሱስ ክርስቶስ ስም አዚና ነመስግነካ አሉና ስለ ኩሉ ምሕረትካ ስለ ኩሉ ፍቕርካ ስለቲ ዘለዓለማዊ አባታዊ ጉስነትካ ነመስግነካ አሉና ስለዚህ በዛ ሓድሽ ዓመት ኣብ ነፍሲ ወከፍና ኣብ ህይወት ማሕበርካ ዝገበርካዮ ኩሉ ምሕረትን ኩሉ ሰናይ ነገርን ነመስግነካ አሉና ቅዱስ እግዚአብሔር አምላኽ ሕጂ ድማ بمنفس نادحنا بمنفس كأخنبر قال كان جير النعمة بفلا يبز عمت أزيك جابير زلالما وأملاخي بيسوس كريستوس زلالما ويكبر سمنت اللي علينا كم تتزاربنا أيو كم تزدقمنا أيو كم تزنبمنا أيو كم تقال كازب لنا كم تتسامع معنا أيو جابير أملاخي إذا عمت أزي عم منفس كامن بارك هنا تسألي اللهم بمنفس من مللاس قولنا أتسألي اللهم اسغا أبي هوت نفسه وكفنا أخذ قدم ويت أخذ كون أتسألي اللهم اسغا أموني خانا عمت ملو كترد أنا مو أمسكنك سلز قبرك لنا كل محرد تبارك أبرو خلونا أخا يقول بشم يسوس آمين تاخم زلو سب زعمت زي بمنفس اتملالس له عمتي دابلكم سلام بلوا هاليلويا نايكي كيزي هم كتسينا هاليلويا